88.1 ድምፂ ኤርትራ። ክቡራን ሰማዕትና፣ ደሓን ዶ ቀኒኹም? ብመጀመርያ ዮሃና ንኹሎም ኤርትራውያን ንመበል 20 ዓመት በዓል ነጻነት ንምርኣይ ዘብቅዓኩም። ሎሚ 24 መይ ብዓቢ ሓጎስን ደስታን ደሚቑ ክኽበር ዘለዎ መዓልቲ ነጻነት ብምዃኑ ክዝንጋዕ የብሉን። ህዝቢ ኤርትራ ጀብህኡ ይኹን ሻዕብያዩ፣ ሓረስታይ ይኹን ሸቃላይ፣ ተምሃራይ ይኹን ጓሳ፣ ዓቢ ምስ ንእሽቶ፣ ሰብኣይ ምስ ሰበይቲ ዓጢቑ ንግዝኣት ኢትዮጵያ ካብ ኤርትራ ዘበራረሉ ዕለት ስለ ዝኾነ፣ ኩላትና ብሓበር ከነዕልልን ክንሕጎስን ይግባእ። ኤሪትራውያን ነጻነትን ሓርነትን ፈሊና ክንሪኦ ይግባኣና። ሃገር ስለ ዘለና ኢና ኸኣ ሕጂ ለውጢ ሕግን ፍትሕን ቅዋምን ዝኾነ ስርዓት ኣብ ኤርትራ ክነግስ፣ ሓንቲ ኤርትራ ንኹለን ብሄራት ሓቒፋ ብፍትሕን ሕግን እተምርሕ መንገዲ ንቃለስ ዘለና። እዛ መዓልቲ እዚኣ ንሓደ ካብቲ ሓደ ዝያዳ እትብጽሖ ስለ ዘይኮነት፣ እንተተኻኢሉ ተቃውሞና ኮይኑ ደገፍቲ መንግስቲ ብሓባር ሓቢርና ነዛ መዓልቲ እዚኣ እንተነብዕላ ጽቡቕ ነይሩ። ክቡራን ሰማዕትና፣ ናይ ሎሚ ምሸት ፕሮግራም ቁሩብ ፍልይ ዝበለ ክኸውን ይኽእል እዩ። እዚ ፍልይ ዘብሎ ምኽንያት ከኣ ናይ ሎሚ ምሸት ጋሻና ኣቶ ቆርኔልዮስ ዑስማን ክኸውን ከሎ፣ ኣቶ ቆርኔልዮስ ኣቦ ወንበር ናይ ዲሞክራሲያዊ ምንቅስቓስ ኤርትራውያን ኩናማ እዩ። ነገደ ኩናማ መን እዮም ዝብል ሕቶ እንተ ደኣ ክምልስ ኮይነ፣ ነገደ ኩናማ ክሳብ እዚ ቀረባ ዘመን ሓያልን ብርቱዕን መንግስቲ ከም ዝነበረ፣ ቀዳማይ ንጉስ ዳዊት ንኩናማ ክገዝእ ከገብርን ኢሉ ኣብ ዓንሰባ ሓማሴን መቐርካ በጺሖም፣ ንኣቡነ መንቆርዮስ ገዳም ደብረ ድማ ምስ ሓተትዎም፣ ብውግእ ነገደ ኩናማ ኣይትኽእሎምን ኢኻ ኢሎም ስለ ዝመዓድዎም ከይተዋግአ ተመሊሱ ዝብል ኣብ ታሪኽ ጽሑፍ ንረክብ። ብድሕሪ እዚ ሃፀይ ዳዊት ምስ ንጉስ ኩናማ ከይተዋግአ ንሃገሩ ምስ ተመልሰ፣ ነገደ ኩናማ ዝኾነ ይኹን ብዛዕባ ጥንታውያን መንግስቲ ኩናማ ገሊኦም ጸሓፍቲ ከም ዝብልዎ፣ ነገደ ኩናማ ንከተማ ኣኽሱም ቅድሚ ነገደ ኣግኣዝያን ብመጀመርያ ቆርቂሮማን ከቲሞማን ከም ነበሩ ንርእሱ ናይ ንጉስ ባዜን ምስክር እዩ ይብሉ። ነገደ ኩናማ ቅድሚ 3000 ልደተ ዓመተ ክርስቶስ ኣብ ኤርትራ ዝተፈላለዩ ብርቱዓት መንግስቲ ከም ዝነበሮም፣ ካብኡ ሓሊፎም እውን ስጋዕ ሱዳን ገጾም እጓዓዙ ከም ነበሩ ዝሕብር ጽሑፋት ታሪኽ ኣሎ። ካብ 50 60ታት እውን እንተኾነ፣ መንግስቲ ኢትዮጵያ ኣብ ልዕሊ ነገደ ኩናማ ዓቢ ናይ ሃይማኖት ዘመተ ኣካይዱ ከም ዝነበረ ዝዝከር እዩ። ነቲ ህዝቢ እውን ከም ዝመቓቐሎ ዝዝከር እዩ። ብሓጺሩ ነገደ ኩናማ ንቅድሚ 3000 ቅድሚ ዓመተ ምህረት ቅድሚ ክርስቶስ ኣብ ኤርትራ ንጉስ መንግስቲ ሓያላትን ተዋጋእትን ቀዳሞት ደቀባት ምዃኖም ኣብ ጽሑፍ ይርከብ። ኣቶ መንቆርዮስ፣ ኣብ መንጎ መገሻ ከለኻ ዕድመና ኣኽቢርካ ምሳና ክትዘራረብ ምጽኣትካ ምስጋናይ ወሰን የብሉን። ኣነ እውን ምስጋና የቕርብ ንማብ ከምኡውን ሬድዮ ኤርትራ። ኦኬ፣ ኣቶ መንቀርዮስ፣ ቁሩብ ዶ ምስ ሰማዕትና ብቓልካ ምተላለኻ? እወ፣ ኣነ ሽመይ ኮርኔልዮስ ዑስማን ይበሃል። ኣቦ ወንበር ዲሞክራሲያዊ ምንቅስቃስ ሓርነት ኩናማ ኤርትራ። ንኩሎም ኤርትራውያን ከምቲ ሃወይ ናብ ዝበሎ እንኳዕ ንመዓልቲ ናጽነት ኣብጽሓና፣ ዮሃና ንኩልና ክብለኩም እፈቱ። ትሕቲ ባይታይ ዘይፈልጦ ኤርትራዊ ህሊ ዝብል እምነት የብለይን፣ ግን እንተኾነ ንምድጋም ኣብ ቃልሲ ዳግማይ ሓርነት ቃልሲ ጀሚረ ካብ 16 ዓመት ንላዕሊ ኣብ ቃልሲ ዘለኹ፣ ምስ ኣሕዋት ደንበ ተቃውሞ ዘሎ ኩሉ ሓቢርና እንደገና ድሕሪ ናጽነት ናብ ቃልሲ ዝኣተናሉ እዋን ኣብ ቃልሲ ከም ዘለኹ ክሕብር እፈቱ። ብኻልእ እቲ ድሕሪ ባይታ ቀዲመ እውን ቅድሚ ሕጂ እውን ገሊፀ ስለ ዝነበርኩ፣ ብዙሕ ዝብሎ ነገር የብለይን። ደጊመ ክመስገነካ ይፈቱ። ናብ ኦኬ፣ ምናልባት ሓንሳእ ሓንሳእ፣ እታ ስምካ ንዓይ ሓዳሽ እንድያ ብዙሕ ኣይለመድኩዋን፣ ተጋግየ መንቀርዮስ ክብል ተሰማዕካኒ ኣርመኒ ኢኻ፣ ቆርኔሌዎስ ኣብ ክንዲ ዝብል። ክቡራን ሰማዕትና፣ ናይ ሎሚ ቃለ መጠየቕ ኣብ ላዕሊ ከም ጠቐስኩዎ ኣብ ባህልን ልምድን ቁጠባውን ፖለቲካውን ናይ ብሄረ ኩናማ ስለ ዝኾነ፣ እቶም ሕቶን ርእይቶን እትህቡ ኣብቲ ዝዝረበሉ ዘሎ ቃለ መጠይቕ ዝተመርኮሰ ክኸውን ይላቦ። ድምፂ ኤርትራ ከም ሓደ ቤት ፍርዲ ብዛዕባ ክስታት ኣብ ልዕሊ ኣቶ ቆርኔሌዎስ ዝለዓል ከተተናጋእድ ድሌት ኣይኮነን። ምእንትዚ ኣብቲ ረብሓ ናይ መጻኢት ኤርትራ ብዓይኒ ብሄረ ኩናማ ኤርትራ ኣብ መጻኢት እንታይ ዓይነት ቅርጺ ክትሕዝ ከም ዘለዋ እንተ ኣስተብሃልና ዝሓይሽ ይመስለኒ። ካብዚ እምበኣር ናብ ኣቶ ቆርኔሌዎስ ክኣቱ። ኣቶ ቆርኔሌዎስ፣ ቁሩብ ብዛዕባ ታሪኽ ናይ ብሄረ ኩናማ ዶ ምሓበርካና፣ ካብቲ ኣነ ቁሩብ ዝገለጽክዎ ንላዕሊ? እወ፣ ብሓቂ እቲ ታሪኽ ብሄረ ኩናማ ኣቐዲምካ ከም ዝጠቐስካዮ፣ ዳርጋ ናብ ድሕሪት ናብ 3000 ኣከባቢ ዝተኣሳሰር ታሪኽ ኣለዎ። እዚ ብሄር እዚ ዝሰፍሐ መሬት ሒዙ ዝጸንሐ፣ ሕጂ ካብ ኑብያ ናብ ኣክሱም ክሳብ እዚ ማእኸላይ፣ እዚ ብሄር እዚ ኣብኡ ከም ዝነበረ ይፍለጥ። ግን ኣብቲ ተደጋጋሚ፣ ኦኬ፣ ኣቶ ቆርኔሌዎስ፣ ድምጽኻ ቁሩብ ትሕት ኢሉ ዝብሉ ቴክስት ዝገብሩ ኣለዉ። ቁሩብ ከፍ ኣብላ። ኦኬ፣ ብተደጋጋሚ ዝተለዓለ ኲናት ኣብ ተደጋጋሚ ዝነበረ ዘገጥመና ኲናት፣ እቲ ብሄር ከም ብሄር ናብ ሓደ ናብ ምዕራባዊ ቆላታት ኤርትራ ክጸጋዕ ክኢሉ ኣሎ። ብባህሊ እንተኾነ፣ ብሃይማኖት እንተኾነ፣ ሰለስቲኡ ሃይማኖት ሒዙ ዝኸይድ ዘሎ ህዝቢ እዩ። ባህላዊ ሃይማኖት ኣለዎ፣ ክርስትያን ኣሎ፣ እስላም ኣሎ። ሰለስቲኡ ሃይማኖታት ሒዙ ዝኸይድ ዘሎ ህዝቢ እዩ፣ ብሄር እዩ። ብተደጋጋሚ ኣብ ልዕሊ እዚ ብሄር ዝወረዶ ኲናት፣ እቲ ቁጽሩ ውሑድ እንዳወሐደ፣ እንዳወሓደ፣ እንዳወሓደ ሎሚ ኣብ ንሪኦ ዘለና፣ ኣብ ንቅምቶ ዘለና ቁጽሪ በጺሑ ኣሎ ብሄር ኩናማ። እንተኾነ ኣብቲ ዝሓለፈ ኩሉ እዋናት ባህሊ ንሓደ ሕብረተሰብ መግለጺኡ ስለ ዝኾነ፣ ኣብ ናይ ብሄር ኩናማ ባህልታት ጽቡቓት ባህልታት ኣለዉ፣ ጥዑማት ባህልታት ኣለዉ። ካብ ካልኦት ብሄራት ዝወረሶም ባህልታት እውን ኣሎ። ንምንታይ ንባህሊ ዶብ የብሉን ስለ ዝበሃል፣ ምስቲ ናቱ ዝነበሮ ባህሊን ሕጂ እውን ምስቲ ጽቡቕ ዝኾነ ባህልታት ናይ ኣሕዋት ብሄራት፣ ናይ ኣሓት ብሄራት፣ ካብኡ እውን ብምልካሕ ጽቡቕ ባህልታት እንዳኣታተወ ዝኸይድ ዘሎ ብሄር እዩ። ብከምዚ ዓይነት እንዳሃለወ እቲ ናይ ባህላዊ ኩነታቱ እዘን ጽቡቓት ባህልታት እንዳዓቀብና እቲ ንዕቤትና ንቅድሚት ከይንሰጉም ዝሓዙና፣ ዝዕንቅፉና ባህልታት ከኣ ምስቲ ንቅሓት ናይቲ ሕብረተሰብ ኣሰኒና ተሰንዩ ብምኻድ ክሳብ ሕጂ ጽቡቕ ዝኾነ ጭቡጥ ዝኾነ ናይ ባህሊ ለውጥታት ነካይድ ከም ዘለና ክገልጸኩም ይፈቱ። ከም ኤርትራውያን ኣሕዋት፣ እዚ ኣብ ቃልሲ ኮይኑ፣ ዋላ ኣብቲ ናይ ተራ መነባብሮ ናትና፣ እዚ በሊዕኻኒ በሊዐካ ቡዳ ዝበሃል እዚ እንተርፎ ጽልኣት ጥራይ ዘምጽእ እምበሪ፣ ካልእ ጭብጢ የብሉን ዝብል ኣብ ብሄረ ኩናማ ጽቡቕ ጎስጓስ ጌርና ከም ደምሓጎ ነዚ ባህሊ እዚ ጽቡቕ ባህሊ ኣይኮነን። ምስ ኣሕዋት ዘባእስ፣ ምስ ኣሕዋት ናብ ቅርሕንቲ ዘእቱ፣ ምስ ካልኦት ብሄራት እውን ዘይራኸብ ስለ ዝኾነ፣ እዚ ነገር እዚ ብዕምቆት ርኢናሉ፣ ቀስ ኢልና ምስቲ ባህሊ ናይቲ ኩናማ ብምትእስሳር ጽቡቕ ጎስጓስ ገርና ሎም ዘመን ተዓዊትናሉ ክንብል ንኽእል። ቅድሚ ሕጂ ዝነበረ ኣረኣእያ ቶታሊ ተነጺጉ ወጺኡ ኣሎ፣ ቶታሊ ተቖሪጹ ወጺኡ ኣሎ። ስለዚ እቲ ዘይጠቕሙና ባህልታት ከምኡ ገርና ንደርብዮም ኣለና። ነቲኦም ዝጠቕሙና ኸዓ፣ ነቲኦም ዝረብሑና ኸዓ ናትና ጥራይ ዘይኮነስ፣ ናይ ባህሊ ናይ ብሄር ኩናማ ጥራይ ዘይኮነስ፣ ካብ ናይ ኣሕዋት ብሄራት ባህሊ እውን እንዳተወራረስና፣ እንዳወረስና፣ እንዳማዕበልና ንኸይድ ዘለና ኣብዚ መድረኽ እዚ በጺሕና ኣለና ማለት እዩ። ስለዚ እቲ ከም ባህሊ ኣፍሪካዊ ባህሊ ዘወነነት ብሄር እዩ። ኩናማ ኣፍሪካዊ ባህሊ ኣለዎም። ስለዚ ከም ምዕቡልን ድሑርን፣ ከም ሕብረተሰብ መጠን ምዕቡልን ድሑራት ዝኾኑ ባህልታት እውን ነይሮም። እዘን ድሑራት ባህልታት ከዓ ቀስ እንዳበልና ነልግሶም ከም ዘለና፣ ነዕርዮም ከም ዘለና፣ ምስቲ ንቅሓት ናይ ህዝቢ፣ ነተን ምዕቡላት ከዓ ካብቲ ዝጸንሑ ናብ ዝሓሸ ደረጃ ነስግሮም ከም ዘለና ክገልጸልኩም ይፈቱ። ስለዚ ኣብ ናይ ባህሊ ዘለና መደብ ከም ዲሞክራሲያዊ ምንቅስቃስ ሓርነት ኩናማ ኤርትራ ዓብዪ ስጉምቲ ከይድና ከም ዘለና፣ ነቲ ድሕረትና ናብ ቅድሚት ኣምጺና ብዘይ ናህስያ ኣብኡ ተኸራኺርና ኣብኡ ዝጠቕመናን ዘይጠቕመናን ኣሊና ንኸይድ ከም ዘለና። ስለዚ ባህላዊ ካልቸራል ትራንስፎርሜሽን ኣብ ውሽጢ ብሄረ ኩናማ ይካየድ ከም ዘሎ ክገልጸልኩም እፈቱ። እዚ ኸዓ ንረብሓ ሃገርና፣ ንረብሓ ኤርትራ ከም ዝኸውን እምነትና እዩ። ኣቶ ቆርኔሌዎስ፣ ካብ ዘረባኻ ከም ዝሰማዕክዎ፣ ሓደ ዕንቅፋት ዝኾኑና ባህልታት ነይሮም ኢልካ። ኣየኖት እዮም እዞም ዕንቅፋት ዝኾኑ ባህልታት? ንኣብነት፣ ኣብ ዝኾነ እዋን ምስ ብጻይካ በሊዕኻኒ በሊዐካ፣ እዚ ቡዳ ዶ ገለ ዝበሃል፣ እዚ ትራዲሽናሊ ተኣሳሲሩ ዝመጸ እዩ። ብፍላይ ኣብ ናይ ባህላዊ ህዝቢ ኩናማ ከዓ ትረት ነይርዎ እዩ። ነዚኣ ግን ተቓሊስና፣ ተቓሊስና ኣብዚ እዋን እዚ ቦንቂስና ኣውፂና ኣለና ክብል ይኽእል። ንሱ እዩ ቀንዲ ካብዚኦም ሓደ ዘይ ድሑር ባህሊ ዝብሎ ዝነበርና ንሱ እዩ ማለት እዩ። ዝብሎ ዝነበርኩ እውን ንሱ እዩ ማለት እዩ። ከም ኣብነት ክጠቕሰልካ። ቁጽሪ ህዝቢ ብሄረ ኩናማ ክንደይ ይኸውን? ፖፑሌሽን። ኣቐዲመ ከም ዝጠቐስክዎ፣ እቲ ኲናት ብተኸታታሊ ዝኸደ ኲናት ነቲ ቁጽሪ ናይ ብሄር ኩናማ ሃስይዎ እዩ። እወ። እንተኾነ ኣብዚ እዋን እዚ ካብ 150 ክሳብ 180 ይኸውን እዩ ዝብል ገምጋም ኣሎ፣ ግምት ኣሎ፣ ግምት ኣሎ። ኣቶ ቆርኔሌዎስ፣ ከም ደንበ ተቃውሞ ብሄረ ኩናማ ቃልሲ የካይድ ኣሎ። እወ። እዚ ቃልሲ እንታይ ዕላምኡ? እወ፣ እቲ ቃልሲ ከም ብሄር፣ ብሄረ ኩናማ ኣብተን ዝሓለፋ ናይ 30 ዓመት ናይ ሃገራዊ ናጽነት ቃልሲ ተሳቲፉ፣ ተሰዊኡ፣ ከም ኣሕዋቱ ናቱ ሱታፌ ልኡል እዩ ነይሩ ክብል ይከኣል፣ ክበሃል ይከኣል ክብል እፈቱ። ብድሕሪኡ ግን እተን ኩለን ትጽቢት ዝገበርናየን፣ እተን ኩለን ሙሉእ ናጽነት ክኸውን እዩ ኢልና ንግምቶ ዝነበርና፣ ንሱ ኣይተረኸበን። ዘይምርካቡ ጥራይ ዘይኮነስ፣ ካብቲ ዘይምሉእ ናጽነት ንብሎ ኩነት ብቀንዱ ከዓ ንብሄር ኩናማ ቶታሊ ዝነጸጎን ናብ ጫፍ፣ ናብ ጸግዒ ዘጸግዖ ብሄራዊ ወጻዕ ገጢምዎ ስለ ዘሎ፣ ነዚ ብሄራዊ ወጻዕ እዚ፣ እዚ ኣብ ኤርትራ ዝረአ ዘሎ ብሄራዊ ወጻዕ በቲ ብሄራዊ መልክዑ ብብሄር ኩናማ ተወዲቡ እንተተቓሊሱ ዓወት ከምጽእ ይኽእል እዩ። ዓወት ክብል ከለኹ ምስ ኣሕዋት ብሄራት፣ ምስ ኣሕዋት ውድባት፣ ምስ ኩሎም ንምትሕግጋዝ ነምጽኦ ዓወት ንረብሓ ህዝቢ ኤርትራ ክኸውን እዩ ዝብል እምነት ስለ ዝነበረና፣ 1995 በቲ ብሄራዊ ውደባ ጀሚርና ክሳብ ሕጂ ኣብዚ ደረጃ በጺሕና ኣለና ክብል እፈቱ። ቃልሲ ናይ ሓርነት እዩ። ናይ ሓርነት እዩ። ኦኬ። ዘይምሉእ ነጽነት ኢልካ፣ ከም ኣነ ዝፈልጦ ኤርትራ ዳርጋ ብምሉእታ ሃገር ነጻ ኮይናስ ሕጂ መበል 24 ዓመት ንኸብር ኣለና። ዘይምሉእ ነጻነት ማለት እንታይ ማለትካ? ንስ ንሓርነት ድዩ ወይስ ካልእ ነጻነት ኣሎ? ንሱ እቲ ሓርነት ንብሎ ዘለና፣ ንሱ ሓርነት ማለት እዩ። ነጻነት ሃገር ኣረጋጊጽና ኣለና። ኣቐዲምካ እውን ጠቒስካ ኣለኻ። ኣብኡ ዝሰማማዕ ሃገር ከም ሃገር ተረጋጊጹ ኣሎ። ደምን ብዓጽሚ ኣሕዋትናን ኣቦታትናን ኣሓትናን ኤርትራ ተረጋጊጹ ኣሎ ከም ሃገር። እቲ ዝተረጋገጸ ነጻነት ግን ምሉእ ኣይኮነን። ሓርነት ዝጎደሎ እዩ። ስለዚ ሓርነታዊ ቃልሲ ኢና ነካይድ ዘለና። ዲሞክራሲያዊ ምንቅስቃስ ሓርነት ኩናማ ኤርትራ ዝብል ከዓ ሽሙ እውን ከምኡ እዩ ማለት እዩ። ኣቶ መንቆሬስ፣ ቃልሲ ብሄረ ኩናማ ወይ ሓርነት ብሄረ ኩናማ ካብተን ካልኦት ብሄራት ዝፈልየሉ ምኽንያት እንታይ እዩ? ዝተፈለየሉ ምኽንያት ክልተ ዓበይቲ ጉዳያት ኣለዋ። ሕቶ ብሄር ክምለስ ኣለዎ። ሕቶ ብሄር ኩናማ ክምለስ ኣለዎ ንብል። ቀዳማይ፣ ብምንታይ እዩ ሕቶ ብሄር ዝግለጽ? ሓደ ብሄር ንሓደ ብሄር ብሄር ዝገብሮ ቋንቋ እዩ። ስለዚ ብሄር ኩናማ ክዳነ እንተኾይኑ ብቋንቋኡ ክዳነ ኣለዎ። ክምራሕ እንተኾይኑ ብቋንቋኡ ክምራሕ ኣለዎ። ክመሓዳደር እንተኾይኑ ብቋንቋኡ ክመሓዳደር ኣለዎ። ክሰርሕ እንተኾይኑ ኣብ ከባቢኡ ብቋንቋኡ ክሰርሕ ኣለዎ። ስለዚ እዘን ጸጋታት እዚአን ንኩናማ ጥራይ ዘይኮነስ ንካልኦት ብሄራት እውን ስለ ዝጠቅም፣ እዚ ኣልቦነት ናይዚ ጸጋ እዚ ኣብ ከባቢና፣ ኣብ ከባቢ ብሄር ኩናማ ዝነብረሉ ከባቢ ናይ መሰል ግህሰት ኣኽቲሉ ስለ ዘሎ፣ ኣምጺኡ ስለ ዘሎ፣ ብብሄርና ተወዲብና እንትቐጸልና፣ ነተን ጸጋታት፣ ነተን እንደልየን ዘለና ጸጋታት ክንረክብ ንኽእል ኢና ካብ ዝብል መንፈስ እዩ ብብሄር ተወዲብና ዘለና ማለት እዩ። ስለዚ ካብቶም ካልኦት ህብረ ብሄራውያን ሓይልታት ዝፈልየሉ ምክንያት እዚ እዩ። ብመንነቱ ክኮርዕ ኣለዎ። መንነቱ ክኮርዕ ኣለዎ። ናይ መንነቱ መግለጺ ከዓ ቋንቋኡ እዩ፣ ባህሉ እዩ፣ ኣከባቢኡ እዩ። ባዕሉ ክመሓዳደር ኣለዎ። ብቋንቋኡ ክዳነ ኣለዎ። ብደቁ ክመሓዳደር ኣለዎ። ንሱ ኢና ንብል ዘለና። ስለዚ እዚ እዩ ፍሉይ ዝገበሮ፣ ንሱ እዩ ማለት እዩ። እዚ ትብሎ ዘለኻ ቦትኡ ከሎ ማለት ዳርጋ ኩለን ብሄራት ናታተን ቋንቋ ከማዕበላ፣ ናታተን ፊደል ከማዕበላ ካብ ዝዝረብ ነዊሕ ግዜ ኮይኑ እዩ። እዚ ግን ንመጻኢት ኤርትራ ኢንፋክት ለውጢ መጺእልካ ብሓንሳእ ዝግበር ኣይመስለንን። ምኽንያቱ it's very expensive፣ ብዙሕ ኣስተምህሮን ብዙሕ ጻዕርን ዘድልዮ እዩ። ይኹን እምበር እዚ ትብሎ ዘለኻ ካብ ሓቂ ዝረሓቐ ዘረባ ኣይኮነን። ካብዚ ንላዕሊ ትብሎ ዘለኻ ካልእ ቅሬታ ኣብ ልዕሊ መንግስቲ ኤርትራ ኣለኩም ዶ? ንሱ እቲ ቤዚክ ዝኾነ ስረት ዘለዎ ቅሬታና ንሱ እዩ ማለት እዩ። እዚ ስረት ቀዲመ ዝጠቐስክዎ ኣብ ቤት ፍርዲ ብቋንቋ እኳ ዘይትዳነ እንተኾይንካ፣ ብትርጉም ክትዳነ እንተኾይንካ፣ ፍትሒ የለን ማለት እዩ። ፍትሒ ኣይትረክብን ኢኻ ማለት እዩ። ወለት ዝተዋሃበካ ፍርዲ እውን ተጠራጢርካ ኢኻ ትቐበሎ ማለት እዩ። ንምንታይ ይጠራጠር? ናይ ሓደ ወደነይ ኤርትራዊ ንኣይ እዚ እዩ ክኸውን ኣለዎ ኢሉ ዝሃበኒ ፍርዲ ንምንታይ ይጠራጠሮ ኣለኹ? ንምንታይ ኣብ ልዕሊኡ ኔጋቲቭ ዝኾነ፣ ኣሉታዊ ዝኾነ ሪቶ የንጸባርቕ ኣለኹ እንተ ኢልና፣ ብቋንቋይ ስለ ዘይተዛነኹን በቲ ቋንቋይ ስለ ዘይስማዕኹን፣ እቲ ዳንነት ብትርጉም ስለ ዝመጸኒ እዩ። ስለዚ እዚ ክኸውን የብሉን ኢና ንብል ዘለና። እዚ ክኸውን የብሉን። ካልኣይ፣ ኣብቲ ከባቢ እዚ ከዓ መግለጺኡ መዓልታዊ እዩ። ካብ እዚ ከብቲ ዝሸጠሉ ቦታ ጀሚርካ፣ ካብ ናይ እኽሊ ዕዳጋ ጀሚርካ፣ ካብ ኣብ መሬት ኣጠቃቅማ ጀሚርካ፣ ኣብ ኩሉ፣ ኣብ ከባቢ መሬት ኩናማ፣ ኣብ ከባቢ ብሄረ ኩናማ ዘሎ ናይ ፍትህ ኣሰራርሓ ብትርጉም ክሳብ ዝኾነ፣ ክንደይ ተጎዲእና፣ ክንደይ ተሃሲና፣ ክንደይ ኢፍትሓዊ ዝኾነ በደላት ከም ዝበጽሓና ሎሚ ኣብዚ ዘርዚረ ክውድኦ ኣይኽእልን እየ። ልክዕ ከማና ከዓ ከምኡ ዝበጽሖም ብሄራት እውን ኣሎ፣ ተወዲቦም ኣሎ። ንኣብነት ዓፋር ኣሎ፣ ንኣብነት ሳሆ ኣሎ ማለት እዩ። ስለዚ ንሕና በይንና ጥራሕ ኣይኮናን፣ ካልኦት እውን ልክዕ ከምቲ ናትና ወጻዕ ዝበጽሖም ብሄራት ተበጊሶም ኣለዉ ማለት እዩ፣ ኣለዉ ማለት እዩ። ካልእ ኣብቲ ናይ ኣጠቓቕማ ናይ መሬት እንተኾነ እውን ናይ መሬት ሕቶ ንኩልና ማዕረ ክበጽሓና ኣለዎ። ጽቡቕ፣ ሓራይ፣ ኩልና ኤርትራውያንና ንኩልና ተቓሊስና፣ ግን ኣብ ከባቢና ብዳንነት ከይተበደልና መሬትና፣ ናይ መሬት ኣጠቓቕማን ውጽኢት ናይ መሬትን ሃብቲ መሬትን ተጠቀምቲ ክንከውን ኣለና። እንተኾነ ቀዳሞት ምኾነ ጽቡቕ ምኾንና ነርና፣ ግን ኣይኮነን። ወላ እቲ ማዕረ እቲ ኣጠቓቕማ ናትና ፍትሓዊ ንግበሮ ኢልና፣ እዚ እውን ኣይኮነን ማለት እዩ። ስለዚ እዚ እዩ እቲ ዋና ቀንዲ እቲ ስርዓት ዝፈልጦ፣ እቲ ስርዓት ዝፈለጦ ኣብ ልዕሊ ብሄረ ኩናማ ዝወረዶ ወጻዕ እቲ ስርዓት ባዕሉ ዝፈልጦ እዩ ማለት እዩ። ኣብ መጻኢት ኤርትራ ኣቶ ቆርኔልዮስ፣ ካብዚ ትዛረቦ ዘለኻ ብናይ መሬት ሕቶ፣ ኣብ ዲሞክራሲያዊ ዝኾነ ኤርትራ ህዝቢ ከበሳ ንመሬት ኩናማ፣ ህዝቢ ኩናማ ንመሬት ከበሳ ወሪዱ ብሓባር እንተሰርሐ እንተተማስሐ ጸገም ዘሎ ዶ ይመስለካ? እዚ ኣብ ዝተፈላለየ እዋን ገሊጽና ኢና። ህዝቢ ከበሳ ጥራይ ኣይኮነን፣ ኣብቲ ከባቢና እውን ህዝቢ መታሕት እውን ኣሎ። መሬት ናይ ኩልና እዩ። ግን ንሕና ደቀባት ገሊጽካዮ ኣለኻ። ደቀባት ክነስና ኣብ ገዛ መሬትና ካብ ከበሳን ካብ ካልኦት ካብ መታሕት ዝመጹ ኣብ ትሕቲኡ ኮይና ንጥቀም እንተ ኮይና፣ እቲ ኣጠቃቅማ ናይ መሬት ብመንግስቲ ተመቲሉ ዝሃበና እንተ ኮይኑ፣ እዚ ኸ እቲ ካልእ ኤርትራዊ ኸ ሓቂ ድዩ፣ እዚ ፍትሓዊ ድዩ ዝብለና? እዚ ከም ሕቶ ምልክት ኢና ነቕርብ ዘለና ማለት እዩ። ኤርትራ ከም ኤርትራ ንኩልና ማዕረ ትኹን ብሰላም ክንነብር እንተኾይንና፣ ኣትሊስት ንኩልና ብማዕረ ዝኾነ ዝረኣየና መንግስቲ፣ ዲሞክራሲያዊት መንግስቲ ክመጽእ ኣለዎ። ዲሞክራሲያዊ መንግስቲ ክነምጽእ ኣለና። እዚ ሕጂ ንሪኦ ዘለና መንግስቲ ግን ንኩልና ማዕረ ዝርእየና ኣይኮነን ኢና ንብል ዘለና። ንሱ ከዓ ብጭብጢ ኢና ነቕርብ ዘለና። ብጭብጢ ኣቕሪብና እንተዘይንኸውን ከም ውድብ ብብሄር ተወዲቡ ኣብ ኤርትራ ብሄራዊ መልክዕ ውደባ ዘይረአ ዝነበረ ባይታ ኣብኡ ብብሄር ተወዲቡ ኣብ ባይታ ክህሉ ሎሚ ምስና ኢንተርቪው ክገብር ከለኹ፣ ቃለ መሕትት ክገብር ከለኹ፣ እቲ ወጽዓ ዝወለዶ እዩ እምበሪ፣ ሰብ ጠፍጢፉ ዘምጽኦ ነገር ኣይኮነን ማለት እዩ። ከርሚሎስ ዘምጽኦ ኣይኮነን፣ ካልእ ዘምጽኦ ኣይኮነን ማለት እዩ። ስለዚ እቲ ወጽዓ ከም ብሓቂ ኣብ ባይታ ከም ዘሎ ክንፈልጦ ኣሎና፣ ክንሪኦ ኣሎና። እስከ ቁሩብ ቅድሚ ናጽነት ኮይነ ወይ ቅድሚኡ እውን እንተኾነ ርሕቕ ኢልካ ኸይድካ ምሕደራ መሬት ኣብ ኩናማ እንታይ ይመስል ነይሩ? እወ፣ ኣብ ኩናማ ብምሕደራ መሬት ክልተ ዓይነት እዩ። ሓደ ብማተርናል ኣንክል፣ ማተርናል ኣንክል ማለት እቲ ዝምድና ብኣደ እንድዩ። ብኩናማ፣ ኣብ ኩናማ ካብ ኤርትራ ብሄራት ፍሉይ ዝገበሮ ዝምድና ብኣደ እዩ። ስለዚ ናይ ኣኮኻ መሬት ብውርሲ እዩ ዝመጽእ፣ እንዳወረስካ ኢኻ ትመጽእ ማለት እዩ። እዚ ኸኣ መን እዩ ዝህበካ? ለጋማነ ዝበሃሉ ኣለዉ፣ እቲ መሬት ዘመሓዳደሩ ማለት እዩ። ንሶም ይፈልጡ እዮም፣ ናይ መን እዚ መሬት፣ ናይ መን እዚ መሬት፣ ከመይ እዚ ይፈልጡ እዮም ማለት እዩ። ወላ ህጽረት ናይቲ መሬት፣ እቲ ናይቲ ትምህርቲ ዘይምሕላው እንተኾይኑ እውን፣ ህጽረት ትምህርቲ ዘይሃልዩ እንተኾይኑ፣ ካብ መሬት ናይ ሓደ ክላን ናበይ ናበይ ዝብል ነገር ክፈልጡ ኣይኽእሉን ይኾኑ። ግን እዚ ናይ ከለይ፣ እዚ ናይ ከለይ ኢሎም ዝህቡ ኣለዉ። ስለዚ እዚ እንታይ ይበሃል ማለት ናይ ማተርናል ኣንክል ላንድ ዝበሃል ኣሎ። ሓደ እሱ እዩ። ካልኣይ ብደም፣ ናይ ደም መሬት ዝበሃል ኣሎ። ንስኻ ሕጂ ኣነ ንስኻን ኣብኡ ብዝኾነ ኣጋጣሚ ሓውና፣ ሓደ ሓውና ኣብቲ መሬት ናተይ ወይ ኣብቲ ማተርናል ኣንክል ናተይ መሬት እንተ ተሰዊኡ ደም ኣፍሲሱ፣ እዚ መሬት እዚ ነቲኦም ደም ዝፈሰሶም ቤተሰብ እዩ ዝወሃቦ። ናይ ደም መሬት እዩ ዝበሃል። እዚ ኩሉ መን እዩ ዘከፋፍል ዘሎ? ለጋማና ይበሃሉ። መሬት ዘመሓዳድሩ፣ ዝበኣሱ፣ ዝተቃታተሉ፣ ዝቃተሉ፣ ዝዕረቅ ከዓ ሳንገኔነ ይበሃሉ። እዚኦም ከዓ ናይ እርቂ እዮም ማለት እዩ። ስለዚ በብ ክላን ኣሎ። ስለዚ እቲ ናይ መሬት ጉዳይ፣ መሬት ዘከፋፍል፣ መሬት ዘመሓዳድር ለጋማና እዮም ዝበሃሉ። እዚ መዓስ እዩ? ክሳብ ጣልያን ደሓን ነይሩ። ካብ ሃይለ ስላሴ ጀሚሩ ክሳብ ደርጊ ተወዲኡ ማለት እዩ። ሕጂ ኸዓ ብዝያዳ ጠፊኡ ማለት እዩ። ስትራክቸር ቶታሊ የለን ማለት እዩ። ኣብ ገለ ገለ ከተማታት ወይ ኣውራጃታት ናይ ኤርትራ ኣብ ናይ መሬት ርስቲ ውርሻ ክመጽእ ከሎ ደቂ ኣንስትዮ ዘይወርሳሉ ቦታታት ኣሎ። ኣብ ብሄረ ኩናማ ማዕርነት ናይ ደቂ ኣንስትዮን ተባዕትዮን ከመይ ነይሩ ወይ ከመይ ይመስል? እወ፣ ኣብዚኣ ብጣዕሚ ኣይሮኒክ እዩ፣ የሕዝነካ እዩ። ኩናማ ከም ማትሪሊንያል እቲ ዝምድና ብኣደ እንዳኾነ ጓል ኣነስተይቲ ዝኾነ ነገር ክትወርስ ኣይትኽእልን። ቨሪ ኣይሮኒክ፣ ብጣዕሚ ዘሕዝነካ ንሱ እዩ። ወላ ክትወርስ እንተዛ ደልያ እውን መጀመርያ ነቲ መጀመርያ ወሪሳ ሒዛ ጸኒሓ ነቲ መጀመርያ ወዳ በኹሪ ወዳ ናብኡ እዩ ዘመሓላልፈላ እምበሪ ንሳ ንብረት ክትወርስ ኣይትኽእልን። እዚ ኣይሮኒክ እዩ ማለት እዩ። ስለዚ ንብረት ጥራይ ዘይኮነስ መሬት እውን ኣብ መሬት ውርሻ እውን ኣብ ናይ ደቂ ኣንስትዮ ማዕርነት ኣብኡ ጸገም ከም ዘሎ ብመጽናዕቲ ዝተደገፈ ፍታሕ ክወሃብ ከም ዘሎ ይኣምን ርኢ ማለት እዩ። ከም ፌሚኒስት ስኮላር ነይረ ኣብ ናይ መንግስቲ ስራሕ ዝነበርኩሉ እዋን እዚ ከመይ እዚ ኣይሮኒክ እዚ ከመይ እዩ ዝፍታሕ ዝብል ሪሰርች እውን ጌርና ነርና ማለት እዩ። ግን ገና ኣይተወደአን፣ ውዱእ ኣይኮነን። ስለዚ ግን ገና ኣይተወደአን፣ ውዱእ ኣይኮነን። ስለዚ ማዘር ስቴቱስ ኢን ኩናማ ኦን ማትሪሊኒያል ሶሳይቲ ዝብል ኣርእስቲ ጌርና ሰሪሕናሉ ነርና። ኣይተዓወትናሉን፣ ኣይተወደአን፣ ናብ ቃልሲ ሰጊርና ማለት እዩ። ስለዚ ማዕርነት ናይ ደቂ ኣንስትዮ ኣብ ናይ ፕሮፐርቲ ራይት ትክክል ኣይኮነን፣ ኣብ ቦቱ ኣይኮነን፣ ከም ማትሪሊኒያል ሶሳይቲ ሪኮግናይዝ ኣይኮነን ክብል ይፈቱ። ኣብ መጻኢት ኤሪትራ፣ ኣብ ዲሞክራሲያዊ ዝኾነ ኤርትራ፣ ናይ ኩናማ ብሄር ነዚ ማዕርነት ናይ ደቂ ኣንስትዮ ከተዓራርዮ ይኽእል ዶ? ይከኣል እዩ ዝብል እምነት ኣለኒ። ዲሞክራሲያዊ መንግስቲ እንተመፅዩ፣ ማዕርነት ናይ ፆታታት ዝኣምን መንግስቲ እንተመፅዩ፣ ናይ ደቂ ኣንስትዮ፣ ብፍላይ ደቂ ኣንስትዮ ኩናማ፣ ማዕርነት ናይ ደቂ ኣንስትዮ ኩናማ ማዕራሪ ይኽእል እዩ ዝብል እምነት ኣለኒ። ምኽንያቱ እንታይ እየ ዝብለካ ዘለኹ፣ እቲ ማዕርነት ናይ ባህልን ናይ ልምድን ካብቶም ብሄራት ዳ እምበር ካብቲ መንግስቲ ኣይኮነን። ሕጂ ኣብ ቃልሲ እንዳተቃለስኩም ከለኹም ምእንቲ ሓርነት ኤርትራ፣ ምእንቲ ሓርነት ኩናማ፣ እግሪ መንገድኹም እዚ ጉዳይ እዚ እንዳተዘራረብኩምሉ ዶ ትኸዱ ኣለኹም? ምኽንያቱ እንድሕር ደንጊኻ ጽባሕ ንግሆ ክዕረ ዝከኣል ነገር ኣይኮነን። ደቂ ኣንስትዮ ኩናማ ማዕረ ደቂ ተባዕትዮ ተቓሊሰን እየን፣ ተበዲለን እየን፣ ተወፂዐን እየን፣ ተጨፍጭፈን እየን፣ ልክዕ ከምተን ካልኦት ብሄራት ናይ ኤርትራ። ስለዚ ንስኻ ኸ ዓዊልካ ብዛዕባ ማዕርነት ናይ ደቂ ኣንስትዮ ትዛረብ ዶ? ምናልባት ምድጋም ከይከውን እምበር ተዛሪበ እኮ። Women status in matrilineal society ኣብ ናይ ኩናማ እንታይ ይመስል ዝብል መጽናዕቲ ገይረ ኣይወዳእኽዋ እምበር እየ ዝብል ዘለኹ። ኦኬ። ሓደ እዚ ማለት እዩ። ገና ኣብ ቃልሲ ከይተሰንበርኩ ከለኹ ማለት እዩ። ስለዚ it's a glaring issue ማለት ናብ ቅድሚት መፂኡ ዘሎ ኢሹ እዩ። ንኩሉ ኣባል ብሄር ኩናማ ተማሂረ ዝብል ሰብ ብድሆ እዩ፣ እዚ ቻሌንጅ እዩ። ስለዚ እዚ ብትክክል እቲ ሶሻል ትራንስፎርሜሽን ኣብቲ ቅድም ኣቢለ ዝጠቐስኮ እዚ ናይ ባህሊታት፣ ድሑር ባህሊታት ከም ንዋጋእ ከም ዘለና፣ ኣብ ቃልሲ ንዋጋእ እንዳተዋጋእና ንጀምር ዘለና፣ እዚኣ እውን ንደቂ ኣንስትዮ ከመይ እየን ሜይ ናይ ደቂ ኣንስትዮ በዓል ሎሚ ኣብ ውሽጢ ውድብ ካብ ግንባራት ጀሚሩ ክሳብ መዓስከራት ስደተኛታት ነብዕል ዘለና ማለት እዩ። ስለዚ ከም ኩናማ፣ ከም ጓል ኣንስተይቲ ኩናማ ሜይ ንጓል ኣንስተይቲ እንታይ እዩ ዝብል ሲ በቃ በዓላ እውን ትርድኦ ኣላ ማለት እዩ። ስለዚ ማዕርነት ናይ ደቂ ኣንስትዮ ንሕና ኣብ ውድብ ባይታ ሂብና ኣለና፣ ቦታ ሂብና ኣለና፣ ንቃልሰሉ ኣለና ማለት እዩ። ኣቶ ቆርኔሌዎስ፣ እንዳመስገንኩኻ ኣብ መንጎ ዕድልካ ምሳና ክትዛረብ ምምራጽካ፣ ኣብዚ ሕጂ ኣብ መገሻ ኣብ ብዙሓት ከተማታት ናይ ዓዲ ኣሜሪካ ገሽካ ክትከውን ተስፋ ገብር። ዕዶት መምጽኢኻ ምኽንያት እንታይ እዩ? ወል፣ እቲ ውደት ክልተ ዓላማታት ኣለዎ። ሓደ እቲ ኣብዚ መጺኡ ዘሎ ስደት መሪጹ ኣብ ካልኣይ ሃገር ናብ ስደት ናብ ኢትዮጵያ ተሰዲዱ፣ ናብ ሱዳን ተሰዲዱ፣ ዳሕራይ እንደገና ናብ ሳልሳይ ዓለም ሴትል ክገብር ኢሉ ዝመጸ እዩ። ስለዚ ኣባል ውድብ ኣሎ፣ ተጠርኒፉ ዝጸንሐ ኣሎ፣ ኣብኡ ኮይኑ ካብ ውድብ ናብዚ ዝመጸ ኣሎ ማለት እዩ። ስለዚ ካብ ዝመጹ ዳርጋ 7 ዓመት ገይሮም ኣሎ። 7 ዓመት ካብ ዝገበሩ መፂና ከም ውድብ ዝኾነ መራሂ መፅኡ ኣይፈልጥን፣ ኣባል መርሕነት መፅኡ ኣይፈልጥን። ስለዚ እዚ ህዝቢ እዚ ከይድና ክንሪኦ ኣለና። እንታይ ኢና ክንገብር ንኽእል? እንታይ እዩ ዝገብር ዘሎ? ከመይ እዩ ዝኸይድ ዘሎ? ስለዚ ብርሑቕ ዘይኮነስ ብቅርበት እንተሪእና ይሓይሽ። ስለዚ ብሄር ኩናማ ሕጂ በዚ ዝረኺብዎ ዘሎ መሰል እንታይ ክገብር ኣለዎ? እንታይ ክስራሕ ኣለዎ? ስለዚ ኣብዚኣ ኣትኩረት ክንህብ መፅእ ኣለኹ፣ ነዚኣ እውን ርእየ ኣለኹ ማለት እዩ። ሕጂ ኣብዚ እዋን እዚ ብቃልሲ ብቲ ናካይዶ ዘለና ቃልሲ ጥራይ ዘይኮነስ፣ ኳሊፋይድ ዝኾነ፣ ኳሊቲቲቭ ዝኾነ ሕብረተሰብ ናይ ምፍጣር ኣብቲ ትምህርቲ ኣብ ኣሜሪካ ከመይ ዝኸዱ ዘሎ እቲ ሕብረተሰብና ንሱ ክፍትሽ ኢለ። ዋና ቀንዲ ናተይ ክፍትሻ ንሱ እዩ ነይሩ። ምስ መጻኹ ከዓ ኣብ ኩለን ስቴት፣ ኩለን ስቴት ክብል እንተዘይከኣልኩ መብዛሕትአን እቲኦም ኣባላት ብሄር ኩናማ ዝነበሩላ ስቴት ከይደ ርእየን ኣለኹ ማለት እዩ። ጽቡቕ፣ ኦፕቲሚስቲክ ኮይነ እየ ዝኸይድ ዘለኹ። ጽቡቕ እዩ ማለት እዩ። ካልኣይ፣ እቲ ውድባዊ ህይወት ነቲ ኣባል ውድብ ውድባዊ ህይወት ንክህብ እየ መፅአ። ውድባዊ ህይወት ከመይ ኢና ንኸይድ ዘለና? ቃልስና ናበይ ገጹ እዩ? ናበይ ኣምሪሑ ኣሎ? ኣበይ በፂሕና? እንታይ ጎዲሉና? ነዚ ነቲ ኣባል ውድብ ከምቲ እቲ ዝለዓለ ኣካል ክህብ ከም ዘለዎ ስለ ዝኣመና ማእከላይ ኮሚቴ ብዝወሰኖ መሰረት ሎሚ ኣብዚ ተረኺበ ኣብተን መብዛሕትአን ስቴት ርእየን ኣለኹ ማለት እዩ። ነቲ ኣባል ውድብ እውን ህይወት ሂበ ኣለኹ ማለት እዩ። ኦኬ፣ ክቡራን ሰማዕትና፣ እስከ እምበኣር ሕጂ ሕቶን ርእይቶን ብዙሕ ትድውሉ ኣለኹም እሞ ኣብዚኣ ነዚ ሓደ ሓውና ዕድል ክንበሃ። ሃሎ፣ ኣብ ላይን ዘለኻ መን ክብል? ኣነ ዘካርያስ እየ ካብ ለንደን ኦንታርዮ። ካብ ለንደን ኦንታርዮ። ዘካርያስ ከመይ ትኸውን? ተማም፣ ተማም፣ ተማም። ኦኬ፣ ሕቶን ርእይቶን ኣብዘን ተዛርብናለን ድዩ ዘለካ? ኣብዘን ክዛረበለን ዝጸንሐ ኣቶ ቆርኔሌዎስ? ያ። ኦኬ፣ ጎ ሄድ። ቆርኔሌዎስ፣ ከመይ ኣለኻ? ጽቡቕ፣ ጽቡቕ። I can go now. ሰላም፣ ሰላም ዘካርያስ። ኦኬ። ኣነስ ሓንቲ ሕቶ ክሓተካ ብዛዕባ እዚ ብሄረ ኩናማ። ኣነ ንገዛእ ርእሰይ ኣብ ማእከል ብሄረ ኩናማ እየ ተወሊደ፣ ኣብኡ እየ ዓብየ። ግን ሕጂ ኣብዚ እዋን እዚ ትብሎ ዘለኻ ልክዕ ወጽዓታት ኣብቲ ብሄር ከም ዘሎ ኩሉ ሰብ ይፈልጥ እዩ። ምኽንያቱ ኣነ ንገዛእ ርእሰይ ኣብኡ ተወሊደ ኣብኡ ስለ ዝዓበኹ እቲ ጸገማት ይረኣየካ እዩ። እቲ ብሄር ንገዛእ ርእሱ እንዳጠፍአ ሽሪንክ እንዳኾነ ከይድ ኣሎ ማለት እዩ። ግን ሓደ ካብኡ ንላዕሊ ካብዚ ሕጂ ትብሎ ዘለኻ ንላዕሊ ኣስጋኢ ዝኾነ ነገራት ይረአ ኣሎ ሕጂ። ብብዝሒ እቲ ብሄር ዳርጋ ብምሉኡ ንኣሜሪካ ገጹ ዝግዕዝ ዘሎ ይመስል። ሓደ ካብቲ ዝኸፍአ ምጽናት ናይቲ ብሄር ከምጽእ ዝኽእል ነገራት ይካየድ ኣሎ። ነዚ ጉዳይ እዚ ብኸመይ ጠጠው ከተብሎ ትኽእል? ሓደ ካልኣይ፣ ሓደ መተዓብይተይን መማህርተይን ዝኾነ፣ ካብ ብሄረ ኩናማ ሜቢ ትፈልጦ ትኸውን ኣለክሳንደር ናቲ ባስካሌ ኣብ ኣትላንታ ትምህርቲ ወዲኡ ኣብኡ፣ መምህርና ተቖጺሩ ይኸይድ ነይሩ። ካብኡ ንኣስመራ ምስ ኣተወ ኣብኡ ይምህር ነይሩ ኣብቲ ዩኒቨርሲቲ። ብኣጋጣሚ ሓሚሙ መይቱ፣ ሓሚሙ ድዩ መይቱ ዋላ ብድንገት ኣይፈለጥናን። ናቱ ኣማውታ ከመይ ከም ምዃኑ ገለ ኣፍልጦ ኣለካ ዶ? ኦኬ፣ ካልኣይ ዘካርያስ። ነገር ብዙሕ መጽናዕቲ የካይድ ነይሩ ብዛዕባ እዚ ትብሎ ዘለኻ ጉዳይ፣ ብዛዕባ ናይ ብሄረ ኩናማ ኣብ ምንታይ ዝበጽሐ ጉዳይ ኣሎ። ንሱ ንገዛእ ርእሱ ብዙሕ መጽናዕቲ ዘካይዶ ነይሩ። ጽቡቕ። ቴንክ ዩ ዘካርያስ። እታ ቀንዲ ሕቶ እታ ኣነ ክሓታ ሓሲበ ዝነበርኩ መሊስዋ ብዛዕባ ናይ ስደት፣ ብሄረ ኩናማ ኣብ ኤርትራ ኣቶ ቆርኔሌዎስ ከም ትሪኦ ዘለኻ ብሄረ ኩናማ ጥራይ ዘይኮነ ዛዕባ መብዛሕትኡ መንእሰይ ይስደድ ኣሎ። ብብዝሒ ከዓ ህዝቢ ኩናማ ብሕልፊ ኣብ ካናዳ ኣብዚ ዘለኹዎ ዓዲ ሞንክተን ዝበሃል ኤርያ እንድሕር ኬድካ ብብዝሒ እዮም ናብኡ ዘምጽእዎም። እዚ የስግኣካ ዶ? ቅድሚ ምላስካ ሓንሳእ ኣብ ላይን እትየክያ ዘለኹ ኣቶ ቆርኔሌዎስ ስጋዕ ዝምልስ ዕድል ሃበኒ። ሕራይ፣ ጽቡቕ። ጎ ሄድ ኣቶ ቆርኔሌዎስ። ኦኬ፣ እተን ክልቲአን ሕቶታት ብዛዕባ ናይ ሓውና ዶክተር ኣሌክሳንደር ኣማውታ፣ ንሕና ቃልሲ ኣለና፣ ኣብ ርሑቕ ኣለና። ብዝኾነ ግን ከም ውድብ ከመይ እዩ እቲ ናትኩም ርእይቶ፣ ናቱ ሞት ከመይ እዩ ዝበሃል ነገር እንተኾይኑ፣ ብጭብጢ ከምዚ ሓሚሙ ዝበሃል እንተዘይኮይኑ፣ ከምቲ ንስኻ ትበሎ ዘለኻ ሓሚሙ ዝበሃል ነገር እንተዘይኮይኑ፣ ብኸምዚ ተቐቲሉ፣ ከምዚ ኮይኑ ንብሎ ነገር ብዙሕ ንደፍሮ ኣይኮነን። ሓቂ ምዝራብ ይሓይሽ። ዘይተጨበጠ ነገር ተዛሪብና ከምኡ ክንብል ኣይንኽእልን። ግን we miss him። ብሓቂ ክንስእኖ ዘይግባኣና ንሃገር ንኤርትራ ዝጠቅም ሓንጎል ኢና ስኢና ማለት እዩ። እቲ ካልኣይ ሕቶ፣ እቲ ኮንሰርን ናይ ኩለና እዩ። ብሓቂ ዘካርያስ፣ ናትካ ኮንሰርን ትኽክል እዩ። ናትና ኮንሰርን እውን ከምኡ እዩ፣ ንሱ እዩ። ሕጂ ኣብዚ መፅአ ዝረኣኽዎ እውን ንሱ እዩ። ክልተ ዓይነት መንገድ፣ ብክልተ ዓይነት መንገዲ እዚ ብሄር ኩናማ ዝፀንት እዩ ዘሎ። በቲ ስርዓት ይፀንት ኣሎ፣ ካብ ኤርትራ ተፀሪጉ ይወፅእ ኣሎ። ኣብዚ ምስ መፀ ከዓ፣ እቲ ናብ ኣሜሪካ ምስ መፀ፣ ካብ ካልኣይ ሰከንድ ጀነሬሽን በቃ ይውዳእ ማለት እዩ። ካብ ሰከንድ ወይ ተርድ ጀነሬሽን ምስ በፃሕና፣ እቲ ቋንቋ፣ እቲ ባህሊ፣ እቲ ኩናማ ናቱ እንዳተረፈ እዩ፣ እንዳፀነተ እዩ ዝኸይድ ዘሎ ማለት እዩ። ስለዚ እዚ ዘየስግኣና ኣይኮነን። ዘየስግኣና ኣይኮነን። የስግኣና እዩ። ግን ከመይ ጌርና ኢና ዝኾነ ነገር፣ እንታይ ኢና ክንገብር ንኽእል ዝብል ሕጂ ኣብዚ ናተይ ትዕዝብቲ እውን ወሲደ ኣለኹ። ከም መሪሕነት ክንሪኦ ኢና ማለት እዩ። ቅድሚ ሕጂ መፅሓፍቲ ኣዳሊና ናብዚ ክንሰድድ መደብ ጌርና ነርና። እንተሰዲድና ከ መፂኡ ኣብዚ ከ ምስቲ ናይ መነባብሮ ኩነታት እዚ መፅሓፍ እዚ ኣንቢቡ መንነቱ ተኸላኺሉ ክቀፅል ዶ ይኽእል? ነቲ ፅንተት ተኸላኺሉ ክቀፅል ዶ ይኽእል ዝብል ነገር ገና ዲስካስ ክንገብረሉ ዘለና ጉዳይ ማለት እዩ። ስለዚ ስደት ንፈልጦ ኩለና ኤርትራውያን፣ ስደት ሕሱም እዩ፣ ስደት ሕማቕ እዩ። ካብ ኩሉ ብዝያዳ ከዓ ነዘን ማይኖሪቲ ናሽናሊቲስ፣ ማይኖሪቲ ዝኾና ህዝብታት ስደት ማለት ፅንተት ምዃኑ ክንፈልጦ ኣለና። ስለዚ ኣብኡ ኩልና ክንረባረበሉ ኣለና። ንድምሓኮ ጥራይ ኣይኮነን፣ ንብሄር ኩናማ ጥራይ ኣይኮነን፣ ንካልኦት ብሄራት እውን ቀጻልነት ናይዚ ስርዓት፣ ቀጻልነት ናይ ዘይዲሞክራሲያዊ ኣካይዳ ንብሄራት ኩሉ ጽንተት ይመጾም ከም ዘሎ ክንፈልጥ ኣለና። ኦኬ። Thank you። ኣብ ላይን ዘለኻ፣ thank you for your patient። መን ክብል? ኣነ ዳንኤል። ዳንኤል፣ ከመይ ትኸውን? ካበይ ኢኻ ትድውል ዘለኻ ዳንኤል? ካብ ዋሽንግተን ዲሲ። ዋሽንግተን። ኦኬ፣ ኣብዘን ንዛረበለን ዘለና ተኩሮ ሕቶ ድዩ ዘለካ? ያ፣ እወ። ኦኬ፣ go ahead። የቐንየለይ። ቀዳምነት እንኳዕ ኣብዛ መዓልቲ እዚኣ ኣብጽሓና። ንኹላህና ቢሩ። ነጻነት ሃገር ኤርትራ። ሕጂ ኣነ ንኣቶ ቆርኔሎስ፣ እንኳዕ ኣብዚ ከዓ መጻኻ፣ ሓሳብካ ክትገልጽ፣ ጽቡቕ ሓሳብ ምግላጽ። ሕጂ ኣነ እንታይ ክሓትት ደልየ ዘለኹ፣ እዛ መዓልቲ እዚኣ ህያው ንኽትከውን ከቢድ ዋጋ ከፊልና። ኣይሰማዕኩኻን፣ ስማዕ የለኻን ዳንኤል። ስማዕ የለን፣ ስማዕ የለን። እዛ መዓልቲ እዚኣ ህያው ክትከውን ከቢድ ዋጋ ከፊልና ኣብ ኤርትራ። ህዝባዊ ክትከውን? ህያው ክትከውን፣ ሪያሊቲ ክትከውን። ኦኬ። ማለት 24 ጉንበት ህያው ክትከውን ከቢድ ዋጋ ኢና ከፊልና። እወ። ኣብቲ ታሪኽ ኣይክምለስን እዩ፣ ኩላትና ስለ ዝፈልጦ። ዘይከሓድ ሓቂ እዩ እዚ። እወ፣ ብሕጽር ዝበለ ግን እንታይ እዩ፣ ኣብቲ ዘበነ ክፍልታት ከምዚ ሕጂ ቆርኔሎስ ዝዛረቦ ዘሎ ብሄርን ብኣውራጃን ስለ ዝነበረ፣ ኣብቲ ናይ ሱሳታት ዝነበሩ መንእሰያት ግን እዚ ንህዝቢ ኤርትራ ክጠቅም ኣይክእልን እዩ፣ እዚ ነጻነት ከምጻልና ኣይክእልን እዩ፣ እዚ ኣወዳድባ እዚ ሃገር ከም ሃገር ክንቃወም ኣይንኽእልን ኢሎም ናይ ኩሉ ኤርትራ ውድብ መስሪቶም ተጋድሎ ሓርነት ኤርትራ፣ ድሕሪኡ ህዝባዊ ሓይልታት ህዝባዊ ግንባር ነጻነት ኤርትራ መጺኡ። ነዛ መዓልቲ እዚኣ፣ እዛ ኣቶ ቀርኔሎስ ዝዛረበላ ዘሎ ኤርትራ፣ ኣነ ዝዛረበላ ዘለኹ፣ ንስኻ ትዛረበላ ዘለኻ ኤርትራ፣ ህይወቶም ዝኸፈሉ ሰባት ብሓደ ኮይንና ጠሚርና ክንቃለስ ክንስዋእ ኢሎም ኣብ ልዕሊኦም ንዓይ ክሕደት ኮይኑ ይስምዓኒ። ሎሚ ብብሄር፣ ብኣውራጃ፣ ብኻልእ ተወዳዲብካ ብዛዕባ ብሄርካ ጥራሕ ክትሓስብ ክሕደት ነዞም ስውኣት ኮይኑ ይስምዓኒ። እዚ ኣብቲ መእተዊ ገሊጸዮ እንድየ። እዛ መዓልቲ እዚኣ ኩላህና ብሓባር ክነኽብረላ ዝግብኣላ መዓልቲ እያ። ኣነ ሕጂ ኣብቲ ናይ ውደባ እየ ዝዛረብ ዘለኹ። ኣብቲ ናይ በዓል ቆርኔሎስ ሒዝዎ ዘሎ ውደባ፣ ናይ ብሄር ኩናማ ውደባ ምምስራቶም ክሕደት ነዞም ስውኣት ኮይኑ እዩ። ንምንታይ ኣብ ኩናማ እዚ ክገልጾ ዝጸንሐ ሽግር ኣሎ ድዩ? የስ፣ ኣሎ ሽግር። ኣብ ከበሳ እዚ ሽግር እዚ ኣሎ ድዩ? እወ ኣሎ። ኣብ ዓፋር ኣሎ ድዩ? እዚ ኣብ ኤርትራ ወሪዱ ዘሎ ሽግር ንኹሉ ኤርትራዊ ማዕረ እዩ ዝበጽሖ ዘሎ። ምናልባት እዚ ሓንቲ ፖዘቲቭ ተዛረቦ ከም ኩናማ ኢንዲጂነስ ሕብረተሰብ ኣብ ኤርትራ ከም ኣፍሪቃዊ መበቆል ዘለዎ፣ ንሕና እውን ከም ኣፍሪቃውያን ምዃንና ኤርትራውያን ምስክርና ስለ ዝኾነ፣ እቲ ባህልታት፣ ልምድታት፣ ቋንቋ ክዕቀብ ሓደ ካብቶም ኣነ ዝድግፍ ሰባት ክኸውን ከኣ ኣለዎ። ናይ ግድን ከኣ ዘይከሓድ ነገራት እዩ። እንተዘይኮነ ግን ብፍሉይ ኩናማ ተወፂዑ እዩ ዘሎ። ብፍሉይ ናይ ኩናማ ምንቅስቃስ መስሪትካ ኣነ፣ እቲ ኣብ ቃልሲ ዝተጠርየ ባህሊ፣ ከቢድ ባህሊ፣ ከቢድ መስዋእቲ፣ ከቢድ ሃገራውነት፣ ምእንቲ ፍቕርን ምእንቲ ሓድነትን ዝተኸፍለ ዋጋ፣ ንዕኡ ክሕደትን ንዕኡ ምብታትን ኮይኑ ይስምዓኒ። ንምንታይ ኣነ ሕጂ ቀርኔሎስ ኦኬ፣ መዕጸዊ ግበረለይ ዳንኤል፣ ተረዲኣ ኣለኹ እታ ፖይንት ዘረባ ዘለኻ። እወ፣ ኣብዚ ኣነ እንታይ እዩ ክንቃለስ እንተ ደኣ ኮይና፣ ኣብ ኤርትራ ለውጢ ክነምጽእ እንተ ደኣ ኮይና፣ እቲ መሰረት ነዛ ኤርትራ ንክትህሉ፣ እዛ መዓልቲ እዚኣ ህያው ንክትከውን ዝተተኽለ መሰረት ኣሎ። ንሱ ኸኣ እንታይ እዩ? ናይ ኩሉ ኤርትራውያን ውድብ መስሪትና ክንቃለስ ኣለና፣ ብሓንሳብ ክንስዋእ ኣለና። ነዚ መሰረት እዚ ኣብ ልዕሊኡ ኮይና ኢና ለውጢ ክነምጽእ ንኽእል እየ ክብሎ ደለየ ቀርኔሎስ። ኦኬ። እንተዘይኮነ፣ እዚ እንተ ደኣ ብብሄር ክትግደስ ኮንካ፣ እዚ ቨሪ ኤክስክሉድድ ዝኾነ ነገር ኣብቲ ውሽጢ ብሄር እውን ኤክስክሉዥን ትፈጥር ኢኻ ማለት እዩ። ብሓደ ወገንሲ ኣብ መጻኢ ስራሕ ሓደገኛ እዩ ኢኻ ትብል ዘለኻ። እወ፣ ንኣብነት ሕጂ ናይ ኩናማ ውድብ ቀርኔሎስ፣ with all due respect ማለት ሪያሊቲ ክንዛረቦ ኣለና። ንስኻን ሓብትኻን፣ ሰብኣይ ሓብትኻ ቢንያም ሕጂ ተሰጒጉ ኣሎ። እዛ ውድብ ናይ ኣዝማድኩም እያ። ናይ ደቁ ኣብዚኣ ቁሩብ ኣይ እንታይ ሽሙ ይነብር? ዲሞክራሲያዊ ምንቅስቃስ፣ ዲሞክራሲያዊ ምንቅስቃስ ብሄረ ኩናማ ናይ ኩናማ እያ። ዘመድ ወዲ ዘመድ ክምስረት ክውደብ ይኽእል እዩ። ኣነ እውን እኮ ሓወይ ኣብ ሻዕብያ ነይሩ፣ ሓወይ ኣብ ጀብሃ ነይሩ፣ ንጀብሃ ናተይ እያ ክብል ኣይክእልን እየ። ኣብዚኣ ቁሩብ እንተተኣረምና ሓይሽ። ብሓጺሩ ዘረባኻ ተረዲኤ ኣለኹ ዳንኤል፣ ኣብ ካልእ ያ። ኣነ እንደ ዝዛረቦ ዘለኹ፣ ኣነ እንታይ ምስ እሞ ነቲ ውድበስ ከም ናይ ሓፍቱን ከም ናይ ሓትኑን ጌርካ ኣይትግለጾ፣ ፕሊስ። እዋ፣ እንታይ ኢኻ ንስኻ ሓንሳብ እሞኒ ስለ ንፈልጥ ኢና ንዛረብ ዘለና። ኣብዚ ኩናማ፣ ደቂ ኩናማ ዘለዉ ስደት ተመጺኦም፣ እዛ ውድብ ናይ ዲሞክራሲያዊ ሓርነት ኩናማ ትብል ውድብ ንዓና ትውክለና ኣይኮነትን። ኣቶ ቆርኔሎስ ምስ ሓብቱ፣ ሰብኣይ ሓብቱን ኣዝማዱን ዘለዋ ውድብ እያ እምበር ናይ ደቂ ኩናማ ውድብ ኣይኮነትን ዝብሉ ስለ ዝሰማዕኹ እየ ኣነ ዘረብኦም ዝደግም ዘለኹ። ኦኬ፣ ኣቶ ቆርኔልዮስ፣ እስከ ነዚኣ መልስልና። ቴንክ ዩ ዳንኤል። ደሓን፣ ናይ ዳንኤል ኮንሰርን ይርድኦ እየ፣ ጽቡቕ፣ ተመስገን። እቲ ናይ መዓልቲ ናጽነት ናይ ኩሉ ኤርትራዊ ምዃኑ፣ ኢንክሉዲንግ ኩናማ ምዃኑ ንኣምኖ ኢና። ብሄራዊ መልክዕ ውዳበና ግን መዓልቲ ናጽነት ዘክሕድ ኣይኮነን። እዛ ክንፈልጦ ኣለና ማለት እዩ። ብሄራዊ መልክዕ ውደባ ስለ ዝገበርና፣ ብብሄር ስለ ዝተወደብና፣ መዓልቲ ናጽነት ኣይመልክተናን እዩ ኣይንብልን። ይመልክተና እዩ። ንምንታይ? ኩናማ ተሰዊኡ፣ ካልኦት ብሄራት እውን ተሰዊኦም እዮም። ስለዚ ንመን ኢልና ኢና ንገድፎ ንመዓልቲ ናጽነት? ኣይናትናን ክንብል ኣይኮነን። ናትና እዩ፣ ናይ ሓባርና እዩ። ብሄራዊ መልክዕ ውደበና እቲ ውፅእ፣ እቲ ውፃእ፣ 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 ውፃእ ኣብ ባይታ ዘሎ ውፃእ መግለፂ እዩ ኢና ንብል ዘለና። ድምሓኩ ዝበሃል ውድብ ኣብ ግዜ ጀብሃ ኣይነበረን፣ ኣብ ግዜ ህዝባዊ ግንባር ኣይነበረን። ሎሚ መበል 10፣ መበል 20 ዓመት ክብዕል ከሎ ከም ውድብ ኣብዚ መፂኡ ኣብ ኣይዋ ኣብዒሉ ኣሎ ኢና ንብል ዘለና። ጸንቢሉ ኣሎ ንብል ኣለና። ብሄራዊ መልክዕ ውደባ ከም ውድብ እንተዘይኮይኑ፣ ደው ዝብል እንተዘይኮይኑ፣ ከመይ ገይሩ ናብዚ ደረጃ ይበጽሕ? ካልኣይ፣ ዲሞክራሲያዊ ኣተሓሳስባ እንተሃልዩና፣ መልክዕ ውደባ እኮ ዝዕግተና ነገር ወላ ሓንቲ የብሉን። መልክዕ ውደባ ብዝደለኻዮ ከደምዕ እየ ብዝበልካዮ ኣገባብ ተወደብ። ናይ ሓድነት ጥረ ኣይትኹን፣ ንሃገራዊ ጸጋታት ጥረ ኣይትኹን እምበሪ፣ ከደምዕ እየ ብዝበልካዮ ኣገባብ ክትውደብ መሰልካ እዩ። ዲሞክራሲያዊ መሰልካ እዩ። ሓንቲ ካብዛ ኣቶ መርቆሬዎስ ዳንኤል ዝብላ ዘላ ሓቅነት ዘለዎ፣ እወ። ክሳብ ሕጂ 24 ዓመት ወይ 20 ዓመት ንበሎ ደሓን ደንበ ተቃወምቲ ካብ ትቃወሙ፣ ንዑ ተወደቡ እንዳበልኩም፣ ነቲ ህዝቢ ልክዕ ካብቲ ዘሎ ስርዓት ንላዕሊ ተደናግርዎ ኣለኹም። ኣቶ ዳንኤል ዝብል ዘሎ እቲ ኮንሰርን ናይ ሓባር ዘይከውን። ናብኡ እንደ ዝመጽእ ዘለኹ ሕጂ፣ እወ። ናብኡ እየ ዝመጽእ ዘለኹ። ስለዚ እቲ ብዓይነቱ ዝተወደበ፣ በብዓይነቱ ዝተወደበ፣ ካብ ብዙሕነት እንድዩ ዝርከብ እቲ ኳሊቲ፣ ደምሓኩ ናቱ እጃም የቕርብ፣ ኣፋር ናቱ እጃም የቕርብ፣ ካልኦት ህብረ ብሄራውያን ሓይልታት ናቶም እጃም የቕርቡ። ስለዚ ሓድነት ንምንታይ ዘይተፈጥረ ካሊእ ጉዳይ፣ ብሄራዊ መልክዕ ውደባ ካሊእ ጉዳይ እዩ። እዘን ክልቲኤን ፈሊና ተሪናየን ይሓይሽ። ክነደምዕ ንሕና ብሄር ኩናማ ከደምዕ እንተኾይኑ ብብሄሩ እንተተወዲቡ እዩ ከደምዕ ዝኽእል ኢልና ስለ ዝኣመንና ተወዲብና ኣለና ማለት እዩ። The best ውዳበ ኣለና ብእምነትና ብገምጋምና ኣለዉ ካብ ዝበሃሉ ውድባት ሓደ እዩ ዘሎ። ብቁፅሪ ማይኖሪቲ ኢና ንብል ነርና። የስ፣ ይፀንት ኣሎ ኢና ንብል ዘለና። ብውደባ ግን ዝለዓለ ሓይሊ ሒዙ ዘሎ፣ ዝለዓለ ህዝቢ ሒዙ ዘሎ ውደባ እዩ። ነዚ ዳ ክንገድፎ ዝብለካ ዘለኹ ናይ ፖለቲካ ሓይሊ ካድረ እየ ዝብል ዘሎ፣ ካድረታት እየ ዝብል ዘሎ፣ ኣባል እየ ዝብል ዘሎ። ስለዚ እዚ መልክዕ ውደባ እዚ ዓጋቲ ኣይኮነን፣ ንሓድነት ዓጋቲ ኣይኮነን። ዳንኤል፣ እቲ ስግኣትካ ሼር ይገብሮ እየ። ኣብ ደንበ ተቃውሞ ዘሎ ስግኣት ሼር ይገብሮ እየ። ደምሓኩየን እጃሙ ናቱ ክህልዎ ይኽእል እዩ ድኽመታቱ፣ ግን ናይቲ መግለፂ ናይቲ መልክዕ ውደባ ኣይኮነን። ያ ሕብረ ብሄራዊ መልክዕ ውደባ ኣብ ግዜ ናፅነት የስ ዲሞክራሲያዊ ሕቶታት ተላዒሎም ነይሮም። ኖ፣ ሕጂ ጉዳይና ጉዳይ ሃገር እዩ። መጀመርያ ሃገራዊ ናፅነትና ነረጋግፅ ኢልና ኢና ኩለን እተን ዝንባለታት ዝነበራ ኣፊና መፂና። እዛ ትፈልጦ ኢኻ ከም ኤርትራዊ ማለት እዩ። ከም ኤርትራዊ ኣነ ይፈልጥ፣ ንስኻ ትፈልጥ፣ ናዝ ይፈልጥ ማለት እዩ። ሎሚ ሃገራዊ ናፅነት ኣረጋጊፅና ኣለና። ሕቶ ዲሞክራሲያዊ ናብ ቅድሚት ክመፅእ ኣለዎ። ሕቶ ዲሞክራሲ ናብ ቅድሚት ክመፅእ እንተኾይኑ ብዝደለኻዮ ኣገባብ ተወደብ እያ። ኦኬ፣ ኣብ ላይን ኣቲኻ ዘለኻ ንእሽተይ ዕድል ሃበኒ። ኣቶ ቆርኔሌዎስ ሓንሳእ እንታይ ክመልሰለይ ይመስለካ? ሓንቲ ክሲ ልዒሉ ነይሩ ባባኻ። እዛ ውድበ ናይ ኩናማ ናይ ሓፍቱ፣ ናይ ወዲ ሓዉ፣ ናይ ኣዝማዱን እያ ጥራይ ዝብሉ ሰባት ኣለዉ ብል ርእይቶኻ ብዛዕባ እዚ እንታይ እዩ? ወል፣ ኣብ ከምዛ መሰለ ነገራት እውን ክኣቱ ድሌት የብለን፣ ግን ንክብሪ ንዳንኤል፣ እዚ ውድብ እዚ ናይ ቤተሰብ እንተኾይኑ ናብዚ ደረጃ ምበፅሐ ነይሩ። ሓፃር መልሲ ንሳ፣ ሓፃር መልሲ ንሳ ማለት እዩ። ተዘይኮይኑ ቤተሰበይ ኩናማ፣ ኩለ ኩናማ ማለት እዩ። እዚ ሎጂክ ኣይኮነን። ኦራይት፣ ታንክ ዩ። በዛ ጥራይ ንስገራ። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ ሰምዓኒ የለኻን? ኦራይት፣ 88.1 ድምፂ ኤርትራ ምስ ኣቶ ቆርኔሌዎስ ዑስማን ዝግበር ዘሎ ዝርርብ እዩ። ኣብ ላይን ዘለኻ መን ክብል? ጆከር። መርሓባ ጆከር። መርሓባ። ሕራይ፣ እስከ ሕቶን ርእይቶን ሕፅር ዝበለ ተልዩ ካብዛ ንዘረበለን ዝፀናሕና ጉዳያት። ኦኬ፣ ኣብዚ ክዛረብ ዝፀናሕካ ብዘይ መጠን፣ ኣነ መጀመርያ ንቆርኔሌዎስ ኣብዚ ናይ ህዝቢ ሕቶ ንክወስድ ምምፅኡ ክምስገን ዘለዎ እዩ፣ ወትብዓት ዘለዎ ከማን እየ ዝብሎ። ምኽንያቱ እቲ ኩነታት ነዊሕ ግዜ ዝነበረ ፖለቲካዊ ክውንነትና ስለ እንፈልጥ እዩ። ግን ሓውና ቆርኔሌዎስ ክሓቶ ደሊ ሓንቲ ነገራት እዩ። ሓደ ፖለቲካዊ ውድብ መጀመርያ ክቐውም እንተ ደኣ ኮይኑ ካብቲ ውሽጣዊ ጉዳይ እዩ ክቐለስ ዝኽእል። ስለዚ ኣብ ውሽጣዊ ጉዳይና ናይ ብሄራት ክሳብ ክንደየናይ ኣድላይነት ኣለዎ እዩ ዝብል። ምሳል ውሽጣዊ ጉዳያት ናይ ኤርትራ ኣብ ኩናማ ይኹን ኣብ ካልኦት ብሄራት ሕጂ ቆይመን ዘለዋሲ ኣድላይነት ናቱ ክሳብ ክንደየናይ እዩ። ኦኬ። ክውንነቱ ሲ ዘረጋግፅ ሓደ እዩ። እዚ ካልኣይ ኣብ ዝሓለፈ ግዜ ብዙሕ ምጉት ነይሩ እዩ። ሕጂ ብዛዕባ ሓድነት ትዛረብ ስለ ዝነበረ እዩ። ሓድነት ሲ ንኣብነት እቶም ናይ ሃይማኖት እንታይ ኢሎም ይብል ኣብቲ ጽሑፍ ኣቶ፣ ሓንሳእ፣ ሓንሳእ ጆከር ሓወይ፣ ኣብዛ ኣነ ኣልዕለየን ዘለኹ ሕቶ ተተኮርካ ሓይሽ፣ ኣብ ካልእ ክመጠና እዩ። እወ፣ እቲ ኣገዳሲ ነጥቢ እኳ እዩ። እቲ ሕጂ ሓድነት ትዛረብ ስለዝነበረ ምስ ሓድነት ናይ ዘተኣሳስር፣ እቲ ሓድነት ክረጋግፅ ኣለዎ ስለ ዝበለኒ፣ እቲ ሓድነት እንተ ደኣ ኣሎ ኮይኑ፣ ንሓድነት በቲ ኣብ ውሽጦም ዘሎ ግርጭታት፣ ነንሕድሕዶም ዝገብርዎ ዘሎ ምምልላስ ከመይ ገይሩ ሓድነት ክመፅእ ይኽእል ዝብል ሕቶ እዩ ናተይ ዘሎ። ኦኬ፣ ጽቡቅ፣ ሌጂት ሕቶ፣ ጽቡቅ ሕቶ። ኦኬ፣ ኣነ እንታይ ንኣብነት ኣብ ዝሓለፈ ግዜ ኣብቲ ጽሑፍ ናይ ቀርኔሌዎስ እንታይ ኢሉ ነይሩ? ንሕና ኩናማ እንፈልጦም ካልስና ዝሓጽቡ፣ ሞታንቲና ዝሓጽቡ እዩ፣ ክዳንና ዝሓጽቡ እዩ፣ ኩናማ ኢና ንፈልጥ ነይራ። ሎሚ ግን ዝበልናኩም ኣይትገብሩን ክብሉ እንከሎ ሓደ ከም ነጥቢ ክኸውን እንከሎ፣ በቲ ሓደ ናቱ ወገን ከዓ ክብል እንከሎ እዚኣቶም ወይልኹም እስላም እንድሕር መጺኦም፣ ሽግር እዩ። ስለዚ ህዝቢ ኤርትራ ተጠንቀቕ፣ እዚኦም ስልጣን ክሕዙ የብሎምን ይብል እዩ። ኦኬ፣ ኦኬ። መጨረሻ። ስለዚ ካብ እዚኦም ኣብ ስልጣን ዝመፁ ኢሳያስ እንተሎ ይሓይሽ ይብል በዚ ሓደ ሸነኹ። እዚኦም ሕጂ ምስቲ ንሶም ዝብልዎ ዘለዉ ንስኻ ትብሎ ዘለኻኒ ሎሚ እውን ኣብ ምንታይ ደረጃ ከም ዘለኹም ኣብ ግምት እቲኻ ሓድነት ኣድላዪ ምዃኑ ካብ ኣመንካ ሓድነት ክትገብሩ ትኽእሉ ዶ? ንኣብነት ኣብ ዝሓለፈ ግዜ ካብ ወፂ ኣሎ ብባይቶ ዝተመርፀ፣ ብህዝቢ ዝተመርፀ ኣባል ባይቶ ኸ ቀርነዲዮስ ክምለስ የብሉን ዝብል ክህሉ እዩ። ቅድሚ ናይ ዳንኤል ተወልደ ቅድሚ ሕጂ እውን ከልኪሎሞ እዮም ካብቲ ባይቶ ዘይ መሰረት ዘይብሉ ጉዳይ ስለ ዝኾነ። ሎሚ ኸ ቀርነዲዮስ እንተተመልሰ ሰላም ክርከብ ይኽእል ዶ ዝብል ሕቶ ንቀርነዲዮስ ክሓድገሉ እየ። እንታይ ትብል ብዛዕባ እዘን ጉዳያት እዚኣተን? ወይ የቐንየለይ። Thank you, Joker. All right. በጣም ጽቡቅ፣ ጽቡቅ ጆከር። ሓንሳእ እሞ ጽንሓኒ፣ ቆርኔሌዎስ፣ ሓንሳእ ጽንሓኒ። ኣብ ላይን እትየካ ዘለኹ ትዕገዝ ተኾይንካ ኣቶ ቆርኔሌዎስ መልሲ ስጋዕ ሰብ ተጸበየና። ያ፣ የማነ፣ ያ፣ እንዴት ሰዓት ተጸበየካ ኣሎ? እሞ ሕጂ መልሲ ይብሎ እሞ መልሲ ክህብ እዩ። ተጸበየኒ። ኦኬ፣ ጆከር እሞ ንጽበ። ኦኬ፣ ኣቶ ቆርኔሌዎስ መልስኻ ብሕጽር ዝበለ ጌርካ። ንሓውና ጆከር፣ እንኳ ድምፅኻ ሰማዕኹ፣ ደስ ኢሉኒ። ሕቶኻ ጽቡቕ እዩ። እቲ ኣነ ኣበሃላይ እቲ መልክዕ ውደባ ፀረ ሓድነት ኣይኮነን እየ ዝብል ዘለኹ እምበሪ ሎሚ ሓድነት ነረጋግፅ ኣለና። ኣብ መስርሕ ናይ ሓድነት ፀገም የለን ማለት ኣይኮንኩን። እዛ፣ ብግልፂ ክቕመጠለይ ዝደሊ ዘሎ እቲ መስርሕ ናይ ሓድነት ሓርጎፅጎፅ ዘለዎ እዩ። ንሱ ከዓ እንታይ እዩ? ምስቲ ተፃዋርነት፣ ምስቲ ኣተሓሳስባ፣ ናይ ኣተሓሳስባ ለውጢ እንተዘይመፅኡ፣ ተፃዋርነት እንተዘይመፅኡ ሓድነት ክረጋገፅ ኣይከኣልን እዩ። በዚ ብብሔራዊ መልክዕ ውዳቤታት፣ በዚ ሃይማኖታዊ መልክዕ ውዳቤታት፣ በዚ ሕብሪ ብሔራዊ መልክዕ ውዳቤታት እንዳሃለዉ ከመይ ጌርና ሓድነት ንግበር ዝብል ናይ ኩልና ዕዮ ገዛ ክኸውን ኣለዎ እየ በሃላይ። ኣብኡ ድኽመት ኣሎ ዶ የለን? የስ፣ ድኽመት ኣሎ። ድምሓኩየን ሼር ዝገብሮ ድኽመት ክህሉ ይኽእል እዩ። ስለዚ ኣብዚ፣ መልክዕ ውደባ ፀረ ሓድነት ኣይኮነን። ኣብቲ ፕሮሰስ እዩ እቲ ፀረ ሓድነት ኮይኑ ዘሎ። ናትና ባህርያት ክኸውን ይኽእል፣ ናትና ብቅዓት ክኸውን ይኽእል፣ ናትና ቶለራንስ ዘይምዃን፣ ዓቕሊ ዘይምሕላው ንሱ ክኸውን ይኽእል። ስለዚ ንሱ እቲ ዘይኮይኑ መልክዕ ውዳበ ከምኡ ክኸውን ኣይኽእልን እዩ ማለት እየ። ሓውና ጆከር በዚ እንተተረዳእኻኒ ጽቡቅ ይመስለኒ። ኦኬ። ኣብ ላይን ዘለኻ፣ ሶሪ፣ thank you for waiting. ኦኬ፣ የማነ፣ ከመይ ቀኒኻ መጀመርያ እሞ? ጽቡቅ፣ መን ክብል? ኣነ EW ይበሃል። EW። ኦኬ፣ ሚስተር EW, go ahead. ኦኬ። ሕቶይ ኣቦ ወንበር ናይ ኩናማ። እወ። ድምፅኻ ብጣዕሚ ትሑት ኣሎ። ካብ ኣርእስቲ ወፂኻ ክትብለኒ። ኣብ ካብ ኣርእስቲ ወፂኻ ስጥጦ ከብለካ እየ። ሰለስተ ንሱ ክምልሰን ዝኽእል ሕቶታት ዘለዋና። ኣብዘን ተመርኪሰን ዘለዋ ድየን ኣብ ኦኬ። ዝንዛረበሉ? እወ፣ ብዛዕባ ኦኬ። እስከ ተቐዳመይቲ ንስማዕ እያ። ውድባት መጀመርያ፣ ቀርኔሌዎስ ብፍላይ ኣብቲ ቦታ ናይ ላጀን ብዙሓት ስደተኛታት ኤርትራውያን ይኸሱኻ። ደቂ ኩናማ ጥራሕ ዘይኮኑስ ደቂ ከበሳ። ኦኬ፣ ሚስተር EW፣ ኣብዚኣ ኣብ መእተዊ ገሊፀ ነይረ። ኣቶ ቆርኔሌዎስ ክምልሶ ዝኽእል ተኮይኑ ናብ ንሱ ጉዳይ እዩ። ድምፂ ኤርትራ ናይ ክስን ናይ ካልእን ቤት ፍርዲ ይኮነን። ንሕና ንሃገር ዝጠቅም ጉዳያት ኦኬ። ንመጻኢት ኤርትራ እንታይ ክዛረብ ከም ደሊ ኦኬ። ጋሻና ዓዲምና ኣምፂናዮ። ኦኬ፣ ኦኬ። ኣብ ናይ ክስታት ክንኣቱ ይንደልን ኢና። ኦኬ። ኦኬ። ሕራይ ሓውና ቆርኔሌዎስ ኣቦ ወንበር ናይ ኩናማ፣ ህዝቢ ኤርትራ፣ ኩሉ ህዝቢ ኤርትራ ብሓባር ን30 ዓመት ተቓሊሱ ኣምፂዋ እታ ናጽነት። ሎሚ መበል 24 ዓመት ናጽነት ተባዒሉ ማለት እዩ። ንኩሉ ህዝቢ ኤርትራ ድማኒ፣ ብፍስኻ እዛ መዓልቲ እዚኣ ናጽነት፣ እቲ ናይ ዲክታቶርያዊ ስርዓት፣ እቲ ናይ መግዛእቲ፣ እቲ፣ ጽቕጠት ኣብ ህዝቢ ኤርትራ ዝወርድ ዘሎ ግፍዕታት ኩሉ ብሓባር እንዳርአና ማለት እዩ። ግን እቲ ቃልሲ፣ እቲ ወፅዓ ብምሉእ ህዝቢ ኤርትራ ብሓባር እዩ ብቕጥቀጥ ጠፍእን ጸንትን ዘሎ። እሞ ብፍላይ ንስኻ፣ ናይ ብሔር ሕቶ ኣልዒልኩም፣ እቲ ጸገም ናይ ኤርትራውያን ሕቶ እምበር ናይ ብሔር ሕቶ ኣይኮነን ኣብ ኤርትራ ዘሎ። ህዝቢ ኩናማ ከዓ በይኑ ኣይተቐጥቀጠን። ከም ካልእ ኩሉ ብሓባር ይቕጥቀጥ ኣሎ። ስለምንታይ ኹም ከምቲ ቅድሚ ሕጂ ኤርትራዊ ብሓባር ተቃሊሱ ናጽነት ከምጻለ ብሓባር ተቃሊስኩም፣ ሰላም ከነምጽእ ክንቃለስ ዘይከኣልና። ካልኣይ፣ ኦኬ። ኢትዮጵያ ስፔሻል ንዓኻን ንዓፋርን ንተወልደ ሳግምን ዝያዳ ጉንዖ ትበኩም። እንታይ ሓለፋ ክትገብሩሎም ስለ ዝደለዩ እዮም። ምኽንያቱ ካልኦት ፖለቲካዊ ውድባት መርገጽ የብሎም ናብ ኢትዮጵያ። እስኻትኩም ግን ኦኬ። ዝያዳ ሓለፋ ኣለኩም፣ ኦኬ። ዝያዳ ድላይኩም ትገብሩ ኢትዮጵያ። ስለምንታይ እዩ? እንታይ ክትገብሩሎም ስለ ዝመደብኩም ኢኹም ድሕሪ ስርዓት ምግምጣል? ኦኬ። የቐንየለይ። ጽቡቕ። Thank you። Thank you። ኣቶ ቆርኔሊስ። ያ፣ ኣብቲኣ መጀመርያ፣ ኣብዚኣ መጨረሻ ኣምጺኻ ዘለኻ፣ እንታይ ክትገብሩ ኢኹም ኢትዮጵያውያን ንምንታይ ከምዚ ገይሮምኩም ትብሎ ዘለኻ፣ እቲ ነገር እንታይ እዩ? መሳርሒ ናይ ኢትዮጵያውያን ኢኹም ማለት እዩ። ብሓጺሩ ንሱ እዩ። ንምንታይ ዝብል እዩ። ንሕና ኤርትራውያን ኢና፣ ጉዳይና ናይ ኤርትራዊ ጉዳይ እዩ። ኣነ ኤርትራዊ ኩናማ፣ ደምሓኩኤ፣ ዲሞክራሲያዊ ምንቅስቃስ ሓርነት ኩናማ ኤርትራ እዩ ዝብል ዘለኹ። ኣነ ኩናማ እየ፣ ኣብ ኤርትራ ዘሎ ኩናማ ወኪለ፣ ኣብ ኤርትራ ዘሎ ኩናማ ዝረኽቦ ዘሎ ወጻእ ወኪለ እየ ኣብዚ ኣብ ቃልሲ ዘለኹ። ስለዚ፣ ኢትዮጵያዊ ኩናማ ክኸውን እንተ ደኣ ኮይነ፣ ሎሚ ኣብ ፓርላማ ምሃለኹ ወይ ሎሚ ጽቡቕ ነጋዴ ምኸለኹ፣ ኣብ ሰላም ምኸለኹ፣ ማንም ኣይከልክለንን። ሕጂ ኣነ ኢትዮጵያዊ ኩናማ ክኸውን ይኽእል እየ እንተ ደኣ ኢለ። ድሌት እንተ ደኣ ኮይኑ። ኣነ ኣይኮንኩን፣ ኣነ ኤርትራዊ እየ ዝብለካ ዘለኹ። ኤርትራዊ እየ፣ ሓውኻ እየ፣ ግን ወጻእ ኣለኒ። እቲ ተወጺእኻ እየ፣ ግን ወጻእ ኣለኒ። እቲ ተወጺአ ኣለኹ ዝበለ ኤርትራዊ ኩናማ ወኪለ እየ ዝዛረበካ ዘለኹ እንተ ደኣ ኢለ፣ ጸገም የብሉን። ሓደ እዚ። ካልኣይ፣ ነዚ ወጻእ እዚ ካብ መንግስቲ ኢትዮጵያን ካብ ህዝቢ ኢትዮጵያ ዝያዳ ዝፈልጠልካ የለን። ሓቂ ምዝራብ ይሓይሽ። ንምንታይ? ጂኦግራፊካሊ ንዳወብ፣ ንምርዖ፣ ኣሕዋት ኢና፣ ብደም፣ ብያስሚ፣ ኩልና ንቀራረብ ኢና ማለት እዩ። ናይ ሎሚ ናይ ፖለቲካ ኩነታት ክትርእዮ የብልካ። ህዝቢ ሓደ ህዝቢ እዩ ጸኒሑ ማለት እዩ። ሓደ ህዝቢ ማለት እቲ ናይቲ ስርዓት ሓደ ህዝቢ፣ ሓደ ልቢ ማለት ኣይኮነን። ተዋሲኡ፣ ተመራሪዑ ዝኸይድ ዘሎ ህዝቢ እዩ፣ ዝጸንሐ ህዝቢ እዩ። ስለዚ እቲ ወጻእ ናተይ፣ ወጻእ ናይ ኣፋር፣ ወጻእ ናይ ትግረ፣ ይርድኦ እየ፣ ይርድኦ እየ፣ ብሓቂ ይርድኦ እየ ዝብል ህዝቢ እንተ ሓጊዙና እንታይ ነውሪ ኣለዎ? እቲ እንታይ ነውሪ ኣለዎ? ንሱ እኮ እዩ ክምልስ ዘለዎ። ኣነ ኸ ነዚ ወጻኢ እዚ ብዓይኒ ብጭብጢ እሪኦ ኣለኹ። ኣነ ንስኻን፣ ንስኻ ኣብ ቤት ፍርዲ እንተ ከይድና፣ ንስኻ ትግርኛ ፐርፈክት ትዛረብ። እንታይ ይበሃል? ቅነ ድዩ ገለ እንተ ተዛሪቡ ንስኻ ትርድኦ። ብማስያ ገይሮም እንተ ተዛሪቦም ንስኻ ትርድኦ። ኣነ ኣይርድኦን። ሓደ ግና ሕጂ ማዕረ ዲና ተወጺእና? ብኡ መሰረት ፍታሕ እንተ ተዋሂበ፣ ኦኬ። ብይን እንተ ተዋሂበ፣ እንታይ እየ ክብል ኣነ ሕጂ? ኣይቅበሎን እየ እንተ ኢለ፣ ሓቅነት ኣይለብለይ እንድየ፣ ኣለኒ። ንስኻ ትግርኛ ኢኻ፣ ብትግርኛ፣ አ? ሰምዖ ኣለኻ ማለት እዩ። ኣነ ትግርኛ ካልኣይ ቋንቋ ስለ ዝኾንኩ ኣይርድኦን እየ ዘለኹ እንተ ኢለ፣ ኣብ ልዕሌኻ ቅሬታ እዩ ዝፈጥር፣ ምጥርጣር እየ ዝፈጥር። ዋይ፣ ንምንታይ ይጥርጠር? ንምንታይ ይጥርጥር? ስለዚ ብቋንቋይ ይብለካ ኣለኹ። ስለዚ እቲ ወጻእ ኣበይ ከም ዘሎ ራእዮ። ኣብ ናይ ጃስቲስ ወጻእ ኣሎ እየ። ኢንኢኳሊቲ፣ ጃስት ትሪቲንግ ኣንኢኳል ዝኾኑ ሓይልታት ኢኳሊ ኢኻ ትሪት ትገብሮም ዘለኻ ኢኻ ትብልካ ዘለኹ። ኣነ ንስኻ ናብ ቤት ፍርዲ እንተቐሪብና፣ it's treating unequal force, unequal individual equally። እዚ ቅኑዕ ኣይኮነን ኢና ንብል ዘለና። እዚ እዩ ዘቃልስና ዘሎ፣ ዘብክየና ዘሎ እዚ ኢና ንብል ዘለና። ኦኬ። በዚ ተረዳእዮ፣ በዚ ተረዳእዮ። Thank you። ቅድሚ ዕረፍቲ ምኻድና ላስት ኮል ኣብ ላይን ዘለኻ መን ክብል? ካብ ኣሜሪካ ሕደጎ በሃል። መርሓባ ሕደጎ። ሓንቲ ክሓቶ ደልየ ዘለኹ ናስ እወ። ከታተሎ ጸኒሕና፣ ግን ሓደ ግዜ ቁሩብ ካብ ክስታይ ትወጽእ ስለ ዝኾንካ። እንታይ ክብል ደልየ መስለካ፣ እቲ መለሳ መሬትሲ ኣብ ምሉእ ኤርትራ ተዋሂቡስ ተወዲኡ እዩ። ናይ ድገመለይ። እወ፣ እዚ መለሳ መሬት፣ እዚ መራሒ ናይ ኩናማ ዝዛረቦ ዝጸንሐ፣ እ? ንሱስ ተወዲኡስ ተሓሊፉሲ፣ ቀደም ተሓሊፉ ኣብ ምሉእ ኤርትራሲ ካብ ጫፍ ናብ ጫፍ መለሳ መሬት ተባሂሉ ካብቶም ሒዞሞ ዝጸንሑ ኩሉ ሰብ ማዕረ ተማሲሑ ማለት እዩ። ኦኬ። ስጋብ ክንደይ ርሒቑ ከም ዘሎ ዳንስዕ እምበር ዋላ ንስኻ ናት። ካልኣይ ከኣ እንታይ ክብሎ ደልየ መስለካ፣ እቲ ውድቡን ንሱኒ ምቋም ኣይጽላእን እዩ ከም ዘሎ፣ ግን ይፈልጥ እዩ ንሱ ዝለኣኾም ክንደይ ንጹሃት ሰባት እንዳቐተሉ ሰራዊት ጸላኢ ቀቲልና ኢሎም ክንየቱ ከለዉ። ስጋብ ንዓይ ሓወይ ተወጊኡ እዩ። ተረዲእካ? ኣብ መንጎ ብዙሓት ኤርትራውያን ብማንኪና ሒዞም ክኸዱ ከለዉ መገዲ ጸጸኒሕካ ኣድቢኻ ንሰራዊት ናይ ኣገልግሎት እሞኒ እቲ ዘለዎ ስልጣን ተጠቒሙ ንሱ መሳሰዪ ናይ ወያነ ደኣ እዩ እምበሪ መሳሰዪ ናይ ህዝቢ ኩናማ ኣይኮነን እዩ። ዋላ ኣብዚ ከማን ህዝቢ ኩናማ እንታይ ሽሙ መስሪቶምሉ ኣለዉ። ፍሉጥ እዩ። ኦኬ። 47 ኤርትራውያን ዝሓረደ ኣባል ናይ ሸንጎ ነበረስ ከመይ ጌርካ ኢኻ ንስኻ ኣብዚ ኸኣ ኣባል ናይ እንታይ ሽሙ ኢልካ ተምጽኦ ናስ? ኣነ ከም ዝፈልጦ ኣባል መሪሕ ናይ ብሄረ ዲሞክራሲያዊት ኩናማ ስለ ዝኾነ፣ እስ ናተይ ራይት እዩ ኣነ ናብዚ ከቕርቦ፣ ንስኻ ኸኣ ንኽትሓቶ ናትካ ግደ እዩ። እወ፣ ንሕና ኸኣ ናትና ራይት እንዲና ክንሓትት። እሞ ትሓትት ኣለኻ እኮ ገድፈካ ኣለኹ። ስለዚ ኣብቲ ናተይ ፕሮግራቲቭ ኣይትእቶ። ስለምንታይ ኣምጺኻ ኣየምጻእኻዮን እዚ ናተይ ጉዳይ እዩ። እወ፣ እሞ ከተምጽኦ ከለኻስ እኳ ከም ኤርትራዊ ደኣ ከተምጽኣልና ኣለካ። ኤርትራዊ እዩ እዚ። ኤርትራዊ ሕብረተ ኩናማ መጀመርያ ደቀባት ናይ ኤርትራ እንታዎት ምዃኖም ክትፈልጥ እንድሕር ደሊኻ ኩናማ። ንሱ ኣባል ናይ ወያነ ሓርነት ትግራይ እዩ። ንሕና ዶብና ክምስረት ከሎ ንኡ ዶብ ይነግረካ ኣሎ ከም ኤርትራዊ መጠን ይቃለስ ከም ዘሎ። እንተ ደኣ ትፈልጦ ኮይንካ ንስኻ እኳ ኢኻ እሞ ትሓጽ ዘለኻ። ትሰምዖ ኣለኻ ዶ? ክሕተት እዩ ክመጽእ እዩ ሕቶታት። ግን ትሰምዖ ኣለኻ ዶ ዝሓተካ ዘሎ? ዝምልሶ ዘሎ? ትሰምዖ እንተ ደኣ ሃሊኻ ንሱ ከም ኤርትራዊ ቀሪቡ ክዛረብ ኣሎ። ዝበልዎ ኸኒ። ኦኬ። ሕጂ ክትዓጽዎ ትኽእል ኢኻ ከምኡ ኢልካ። ንበይንኻ ኢኻ ትዛረብ ዘለኻ ግን። እንተ ደኣ ንሕና መሊስናልካ ግን ስምዓና ኸኣ ነቲ ንብሎ ዘለና። እሰምዓካ ኣለኹ ግን ካብቲ ዘለናዮ ወጻኢ ትኸይድ ኣለኻ ሕደጎ። እወ መኒ፣ ኣነ እኳ እቲ ኩሉ ሰብ እዩ ዝሰምዓና ዘሎ። የስ። ሰምዕ ዝሰምዕ እዩ። ነቲ ሓቂ ኸኣ ነግረካ ኣለና። እሞ እቲ ሓቂ ካብታ ዋና ንላዕሊ ንፈልጣ ኢና። እስኪ ካብኡ ንስምዓዮ፣ ካብ ቆርኔሌዎስ ንስምዓዮ። Thank you። ይሕደጎ፣ ንሓውና ይሕደጎ፣ እቲ መልሲ ሓጻር እያ። ንዓይ ኤርትራዊነተይ፣ ነጺጉ ኤርትራዊነት ሰርቲፊኬት ዝህበኒ ሰብ የለን። ኣደይ ኣቦይ ኤርትራዊ እየ፣ ኣነ ኤርትራዊ እየ፣ ንኤርትራዊ ኩናማ ይቃለስ ኣለኹ። ስለዚ እዚኣ ኣቐዲመ ገሊጸ እየ። ካልኣይ ነገር ከኣ ብዙሕ ግዜ፣ ብዙሕ እዋናት፣ ኣብ ብዙሕ እዋናት ስለ ዝገለጽኩ፣ ኣነ ንህዝበይ ወኪለ ኣለኹ፣ ንህዝበይ ወኪለ ይቃለስ ኣለኹ። ብኡ ስለ ዝኾነ ከኣ እዚ ውድብ እዚ ከኣ ሎሚ ኣብዚ በጺሐ ዘለኹ ህዝቢ ስለ ዘለዎ እዩ፣ መሰረት ስለ ዘለዎ እዩ፣ መሪሕነት ስለ ዘለዎ እዩ። ስለዚ እቲ ትብሎ ዘለኻ ምናልባት ሪኢቶ፣ ርእይቶኻ ክኸብረልካ ይኽእል እየ። ግን መንነተይ ግን ማንም ዝግሕጸኒ ሰብ የለን። እዛ ጥራይ፣ በዛ ክሓልፍ፣ ምስጋናይ ከቕርበሉ ይፈቱ። ይሕደጎ። Thank you። 88.1 ድምፂ ኤርትራ ዝርርብ ምስ ሓውና ኣቶ ቆርኔሌዎስ ዑስማን፣ ኣቦ ወንበር ናይ ዲሞክራሲያዊት ምንቅስቃስ ኤርትራውያን ኩናማ። ኣብ ላይን ዘለኻ መን ክብል? ጆከር። ጆከር፣ ኦኬ። Go ahead። ኦኬ፣ ኣነ ንሓውና ቀርኔሌዎስ ኣብዚ ሕጂ ክዘርቦ ዝሮ ብዙሕ ዛቡታት ርእይቶ የብለይን። ስለምንታይ ኣነ ናይ መንነት ወሃቢ ገለ ስለ ዘይኮንኩ። ግን ሓንቲ ኣነ ንሓውና ቀርኔሌዎስ ክሓቶ ዝደሊ ነገር እንተላ፣ ኣብ ዝሓለፈ ግዜታ ኣቐዲመ ዝሓተትኳ መልስታት ክሳብ ክንደየናይ ክብደት ከም ዘለዎ እቲ ንሓድነት ወይ ብሓባር ኮንካ ነዚ ችግርና ንክንፈትሕ ዝኽእል ኣሎ ዶ ዝብል እዩ ነበረት። ብግቡእ ዝተመልሰት ኮይና ኣይትረአይንን፣ ግን ኣብ ካልእ ሕቶ ክኸይድ እየ። ንኣብነት ኣብ ዝሓለፈ ግዜ ኣብ ስመራ ኣብ ዝንመጻእካሉ ሓውና ቀርኔሌዎስ እቲ ክብደት ንስኻ ትፈልጦ ክህሉ ክእል እዩ፣ ወኸማን ኣብቲ ጽሑፍካ ኩሉ ይገልጾ እዩ። ሓቅታት ኣለዎ፣ እወ። ሙምክን ኣነ ከማን እቲ ንዓኻ ዝጓነፈካ ንሕና ኣባል ናይ ተጋድሎ ሓርነት ኤርትራ ምዃነይ ከማን ብወገነይ ዝፈልጦ ነገር ከም ዘሎ ክሕብሮ ከማን ይደሊ። ግን ሓንቲ ኢልካ ንሕና እዚ ቃልሲ እዚ እቶም ንቃለስ ዘለና ክንዕወት ኢና፣ ግን ሳልሳይ መግዛእቲ፣ ሳልሳይ ስደት ክትረኽቡ ኢኹም ዝብል ነቶም ኣሕዋትና እስላም ገሊጹ ነይሩ። ስለምንታይ ተመሪጻ እዚኣ? ክሳብ ክንደየናይ ክብደት ስለ ዘሎ እዩ ነዚ ቃልሲ እዚ ሲ ኣብ ሳልሳይ ደረጃ፣ እቲ ቀዳማይ ኢትዮጵያ እዩ፣ ካልኣይ ኢሳያስ እዩ፣ ሳልሳይ ከዓ ቀርኔሌዎስ እዩ። ሕጂ ቀርኔሌዎስ ስለምንታይ ኢኻ እምበኣር ከም ኤርትራዊ መጠንሲ ኣብ ክንዲ ዓቢ ፍታሕ ከነምጽእ ኢና ዝብል ኣብ ስደት ንኽትሰዶም ነቶም ኣሕዋትካ መሪጽካ ዝብል ሕቶ ናተይ ሓውና ቀርንዮስ። ኦኬ፣ ታንክ ዩ። ጽቡቕ ጆከር፣ ብሓቂ እቲያ ኣቐዲምካ ዝሓተትካዮ እውን ብግቡእ ኣይመለስካዮን ዝበልካዮ ዝመለስኩ ኮይኑ ተሰሚዑኒ፣ እንተዘይመለስክዋ ግን ካልእ ግዜ እውን ክመልሰልካ ይኽእል እየ። ብጣዕሚ ደስ ኢሉኒ። እቲያ ሕጂ ኣምጺኻያ ዘለኻ፣ ምናልባት ብሓጺሩ ክብለልካ ዝደሊ፣ እቲያ ትርጉም ከመይ ጌርካ፣ እቲያ ኣተረጓጉማ ከመይ ጌርካ እንተተረዲእካዮ፣ እንታይ ማለት እየ፣ ሓቢርና ሓደ ጌርና ሰሪሕና ክንከይድ እንተኾይና ጽቡቕ፣ እንተዘይከይድና ንሳልሳይ ዙር ስደት ኢና ንዳሎ ዘለና እዩ። እቲያ ቋንቋ ንሳ እያ። ንሳልሳይ ዙር ስደት ኢና፣ ኢንክሉዲንግ ሚ ማለት እዩ። በዚያ ተረዳእያ። ካብዛ ወጻኢ እንተኾይና፣ በዚያ ንስኻ ዝበልካያ እንተኾይና፣ ሓጻር መልሲ፣ ንኣኻ ክበካ ዝኽእል መልሲ፣ ከምኡ እንተ ተሰሚዑካ፣ ጌጋ ናተይ እያ ክብለካ ይኽእል። ኣቶ ቆርኔልዮስ፣ መን እዮም ኢትዮጵያውያን ኩናማ? ወል፣ ኢትዮጵያውያን ኩናማ ዝበሃሉ ምስ ህዝባዊ ወያነ ሓርነት ትግራይ 17 ዓመት ተቓሊሶም፣ ተጋደልቲ ኮይኖም፣ ምስኡ ጸኒሖም፣ ሎሚ ኣብ ፓርላማ ናቶም ወኪል ዘለዎም ኩናማ ኣለዉ። እዞም ሰባት እዚኦም ተቓሊሶም መጺኦም፣ ንሕና ኢትዮጵያዊ ኩናማ ኣይኮንኩምን፣ ኤርትራዊ ኩናማ ክንብሎም ኣይንኽእል። ደቀባት ናይ ኢትዮጵያ ኩናማ ኣለዉ። ስለዚ ኣብኡ ንሶም እዮም፣ ኣነ ከምኡ ዝብለካ ዘለኹ ንሶም እዮም። ካልእ ኣብ ገለገለ ዌብሳይታት፣ ኣቶ ቆርኔልዮስ፣ መርሕነት ናይ ኣቶ ቆርኔልዮስ ንህዝቢ ብሄረ ኩናማ ኣብ መጻኢ ኤርትራ ካብ ምንጻል ወይ ምስ ኢትዮጵያ ምሕባር እዩ ዕላምኡ ይብሉ። ብዛዕባ እዚ ርእይቶኻ እንታይ እዩ? ንሱ ረብሓና ኣይኮነን። ከም ኤርትራዊ፣ ከም ቆርኔልዮስ ተደጋጋሚ ብዙሕ ግዜ ተዛሪበ፣ ንረብሓና ኣይኮነን። ረብሓና ምስ ኤርትራ፣ ረብሓና ምስ ህዝቢ ኤርትራ እዩ። ኤርትራውያን ኢና፣ ኤርትራውያን ኮይንና ከዓ ክሳብ መጨረሻ ኢና ንኸይድ። ስለዚ እዚ ዝበሃል ዘሎ መትከል እዩ። Self determination including and after secession፣ እዚ መትከል እዩ። ቆርኔልዮስ ኣያምፆ፣ ኣፋር ውድብ ኣያምፆ፣ ሳሆ ውድብ ኣያምፆ፣ ካልኦት ህብረ ብሄራውያን ውድባት ኣያምፅዎ። እዚ ዝፀንሐ እዩ። ንሕና ኣብቲ መትከል ኣይኮነን። ጆከር ሓወይ ኤርትራዊ እዩ፣ ብኤርትራዊነቱ ዝኣምን ሰብ እዩ እንተ ደኣ ኢለ፣ ነቲ መትከል ንምንታይ ይጠራጠራል? ዋይ? The right of secession ክትብል ከለኻ እንታይ ማለትካ እዩ? The right of secession and include, the right up to secession and include secession እዩ ዝብል ዘሎ እቲ መትከል። ግን ፕራክቲካሊ ናትና ፕራዮሪቲ ኣይኮነን። ንደምሓኩ፣ ንኩናማ፣ ቆርኔልዮስ ዝመርሖ ውድብ፣ ቆርኔልዮስ ዝመርሖ ህዝቢ ሰሴሽን ቀዳምነት ናትና ኣይኮነን። ከም መትከል ዝጸንሐ ስለ ዝኾነ ተቐቢልናዮ ኣለና እየ ዝብለኩም ዘሎ። ኦኬ። ያ። እዚኣ ኣንደርስታንድ ግበርዋ። All right. በዚኣ Very good. ርዳዳ እየ ዝብለኩም ዘሎ። ኣነ ንጆከር ክኣምን እንተኾይነ፣ ኤርትራዊ ምዃኑ ክኣምን እንተኾይነ፣ 1000 ግዜ ፕሪንስፕል ተዛሒዙ፣ ግን ኣብ ንምንታይ እቲ ኮንፊደንስ ኣብ ጆከር እዩ ዘለኒ ማለት እዩ። በቃ። ኦኬ። ኣብ ላይን ዘለኻ መን ክብል? ኣነ ዘካርያስ መሊሰ። ዘካርያስ፣ go ahead. ለንደን። Yeah, go ahead, ዘካርያስ። ያ፣ ኣነስ እንታይ ክብል ደልየ፣ ብመሰረቱ ክንዘራረብ ከለና ኣብ ርሱን ነገር ንኣቱ ኣለና። ኣብቲ ናይ ሜላ ኣቀላልሳ ናይ ቀርኔሎስ ኣነ ንገዛእ ርእሰይ ኣይድግፎን እየ፣ ብወገነይ ርእይቶ ኣለኒ፣ ኣይድግፎን እየ። ምኽንያቱ እቲ ዘካይድዎ ዘለዉ ጉዳይ ልክዕ እዩ፣ ህዝቢ ኩናማ ተወፂዑ እዩ፣ ወፅዓ ከም ዘለዎ ኣነ ንገዛእ ርእሰይ ኣብኡ ተወሊደ እየ ዓብየ። እቲ ህዝቢ ሽሪንክ ክኸውን ኣሎ፣ ጠፍእ ኣሎ፣ መሬቱ ሓዲጉ ይኸይድ ኣሎ፣ ብዙሕ ነገራት ኣሎ። ግን እዚ ኣብ ውሽጢ እቲ ናይ ኤርትራ ጉዳይ ሓፈሻዊ ኣብቲ ቅዋማዊ መንግስቲ ኣትዩ ክፍታሕ ዘለዎ ጉዳይ እምበር ንበይንኻ ተነጺልካ ካብቲ ህዝቢ ክፍታሕ ዝኽእል ነገር ኣይኮነን። ምኽንያቱ ጸላእቲ ምብዛሕ ጥራይ እዩ። ምኽንያቱ ንሕና እዚ ዓይነት ኣቀላልሳ ናይ ወያነ ኣብ ውሽጢ ኢትዮጵያ ዘካይድዎ ዘለዉ ብብሄራት እናገነጸልካ ነቲ ህዝቢ ነንሕዲኡ ሓድነቱ ንኸይሰጥም ዝግበር ኣሰራርሓ ማንም መብዛሕትኡ ኤርትራዊ ዝቕበሎ ኮይኑ ይስምዓንን። ይኹን እምበር ኣብቲ ናይ ምቕታል ዘይምቕታል ገለ ሓንቲ ወይ ሓደ ክገልጻ ዝጸንሐ ልክዕ እዩ። ብሄረ ኩናማ ኣብ ውሽጢ ኢትዮጵያ ምስ ደርጊ ኮይኖም ብዙሓት ትግርኛ ተዛረብቲ ህዝቢ ቀቲሎም እዮም። ሕጂ ዘይኮነ ዋላ ኣብ ግዜ ኢትዮጵያ፣ ኣብ ግዜ ደርጊ ይኹን ኣብ ግዜ ሃይለ ስላሴ ብኡ ደረጃ ከዓ እንደገና ብኣንጻሩ ከዓ ብዙሓት ካብ ብሄረ ኩናማ ከዓ ብካልእ ብሄራት ብብሄረ ትግርኛ ከም ሕነ ምፍዳይ ተባሂሉ ከዓ ተቐቲሎም እዮም። እሱ ሕጂ እቲ ምዕራፍ ተዓፅዩ እዩ። ኣብ ግዜ ጸላኢ ዝግበር ዝነበረ ማለት እዩ። ሕጂ ከምኡ ንኸይድገም ግን ሓደ ዓቢ ተራ ክጻወቱ ዘለዎም በዓል ቀርኔሎስ እዮም ነይሮም፣ እቶም ምሁራት ዝበሃሉ ናይቲ ብሄር። ኣብ ክንዲ ከምኡ ግን ነቲ ብሄር ሒዞሞ ኣብ ዘየድሊ እንታይ ሽሙ ዝኸዱ ዘለዉ ኮይኑ ይስምዓኒ። ኣነ ኦኬ። ንገዛእ ርእሰይ ይቃወሞ እየ። ከም ጸገም ግን ኣብ ብሄረ ኩናማ ጸገም ከም ዘሎ ርዱእ እዩ። ማንም ሰብ ዝፈልጦ እዩ። ምኽንያቱ እቲ ብሄር ንገዛእ ርእሱ ብመሬት ይኹን ብቋንቋ ይኹን እንዳተገለለ፣ እንዳተገለለ ፈጺሙ ኣብ ናይ ምሕቃቕ ደረጃ እዩ በጺሑ ዘሎ። ነዚ ብሄር እዚ ከመይ ጌርና ኩልና ኤርትራውያን ብሓባር ኮይንና፣ እሶም ጥራይ ዘይኮነ ካልኦት ከምኡ ዝኣምሰሉ ብሄራት እውን ኣለዉ። ንኣብነት ብሄር ኤሊት የላን፣ ጠፊኣ እያ። ከምኡ ዓይነት ብሄራት ስለ ዘለዉ፣ እዚ ብሄር እዚ ንኸይጠፍእ ከመይ ጌርና ንቃለስ? ናይ ኩልና ብሓባር። ሓደ ዲሞክራሲያዊ ዝኾነ ኣሰራርሓ ደኣ ከነተኣታቱ ኣለና እምበሪ፣ በይንኻ ተነጺልካ ዝካየድ ነገር ዋላ ክዕውቶ ከማን ኣይክእልን እዩ ነቲ ብሄር እየ ዝብል ኣነ ንገዛእ ርእሱ። ብሄር ኦኬ። ኩናማ ሕጂ ብቁጽሪ እንድሕር 180,000፣ 150,000 እዩ ዘሎ ኣብዚ እዋን እዚ። ፍርቂ ናቱን ሕጂ ብኣሜሪካ ሰፊሩ ኣሎ። ኣብ ግደ ሓቂ ብክውንነት እንተ ደኣ ከይድና ክንሪኦ ኮይንና ሲ ከዕውተና ክእል ድዩ እቲ ኣተሓሕዛ ሒዝካዮ ዘለኻ ገለ ዝብል ኣረኣእያ እዩ ዘለኒ። ስለዚ፣ ኣብኡ ዕቃቤታት ኣለኒ፣ ግን ከመይ ጌርና ነዚ ሽግር እዚ ንፈትሖ ኦኬ። ኢልና እንተተዛረብና ዝሓሸ ኮይኑ ይስምዓኒ። Thank you ዘካርያስ። ረዲኣትካ ዘላ ኣቶ ቆርኔሌዎስ? ጽቡቕ፣ ጽቡቕ ዘካርያስ፣ እዚኣ መጨረሻ ዘምጻኻያ እዚኣ ፍታሕ። ንሕና ክሳብ ሕጂ ካብ ዝኾነ ኤርትራዊ ወላ ካብቲ ስርዓት ንብሄር ኩናማ እዚ ይኾኖ እዩ፣ እዚ ብሄር እዚ ይጸንት ኣሎ፣ ስለዚ ከምዚ ጌርና እንተዘይሒዝናዮም፣ ከምዚኦም ኣውስትራልያን ነቲኦም፣ ኣቦሪጂንስ ዝሓዝዎ ዓይነት ኣተሓሕዛ እንተዘይሒዝና፣ እዚ ብሄር እዚ ጠፊኡ ኣሎ፣ ክጠፍእ እዩ ኢሉ ፍታሕ ዘምጽኦ ነገር የለን። ኤርትራዊ፣ ከምቲ ዘካርያስ ሓውና ኣብ ባረንቱ ዓቢኻ፣ ኣብኡ ተወሊድካ፣ ኩናማ ጽቡቕ ጌርካ ትዛረብ፣ ትፈልጥ፣ ባህሉ ትፈልጥ፣ ግን ከም ሰብ ፍታሕ ኣየቕረብካን። እዚኣ ኣካይዳ እዚኣ ጌጋ እዩ እንተ ኢልኩም፣ እዚ ጌጋ እዩ። ናይቲ መንግስቲ እውን ኣካይዳ ጌጋ እዩ። ናይ ደምሓኩ ጌጋ እዩ እንተ ኢልኩም ፍታሕ ክመጽእ ኣለዎ። ክሳብ ሕጂ ፍታሕ የለን ኣብ ባይታ። ናትና ፍታሕ እቲ ዝበልናዮ፣ ናይ self determining right ናይ ብሄር ኩናማ ንሱ እዩ እታ ፍታሕ ኢልና ዘለና። እቲ ዝሓሸ ንሱ ኮይኑ ስለ ዝረኸብናዮ ንቃለስ ዘለና እምበር ካባና ዝሓሸ ፍታሕ እንተመጺኡ እንታይ ኮይኑ ዘይንቀበሎ? ኦኬ። ክሳብ ሕጂ ዝቐረበ ፍታሕ የለን። All right. And we are through with it. Thank you. ኣብ ላይን ዘለኻ መን ክብል? ጆከር እየ። ጆከር፣ ኦኬ። ሕጽር ዝበለ ሕቶ፣ ፕሊዝ። ሕራይ። Go ahead. ትኸይድ ዋላ? አ? Go ahead፣ ቀጽል። ኦኬ፣ ኣነ ንሓውና ቀርነልዮስ፣ መቸም ኣነ ብዘይ መጠን ሕጉስ እየ። ቀርነልዮስ ኣብዚ መጺኡ ምናልባት ፈቓደኛ እንድሕር ኮይኑ፣ ስልኩ እንተዝበኒ ምደወልኩሉ ነይረ። ግን ኦኬ። ሕቶ ናተይ ኣብኡ ክኸይድ። ንኣብነት ኣብ ዝሓለፈ ግዜ ኣቦ ወንበር ናይ ጀበርቲ መጺኡ ነይሩ ኣብዚ። ጆከር፣ ኣብ ካልእ እንዴት ወሰደኒ ጆከር ሓወይ? ኣብዛ ዘለናያ ሕቶታት ተዘይተኩርና። እንድሕር መጺኡ ኣብቲ ሓድነት ዘተኣሳስር እዩ። ቁሩብ ክበርሃልና ከዓኒ ናጽ ዘይበርሃለይ ነገር ስለ ዘሎ እዩ። ሕጂ እንታይ ኢሎምና ነይሮም? ንሕና ከም ብሄር ኢሎምና፣ ሕራይ እቲ ብሄር ብናትኩም ኣረኣእያ ከመይ እዩ ግለጹልና ኢልናዮም። ሕጂ ግዜኡ ኣይኮነን ኢሉና እቲ ኣቦ ወንበር ናይ ጀበርቲ። ምናልባት ቀርኔሎስ ሓውና ከዓኒ ኣብቲ ጉዳይ ስለ ዘሎ ብዝበለጸ ይፈልጥ፣ ስለምንታይ ኣልዒልዎ ስለ ዝነበረ ኣብ ስመር እዩ። በዚኣ እንተብርሃልና ዝብል እዩ። ካልኣይ እቲ ሕቶታት እንታይ እዩ? ንኣብነት እታ ናተይ ኣቐድም ኣቢለ ሓቲተያ ዝነበርኩ፣ እቲ ኣብ መንጎ ቀርኔሌዎስን ኣብ መንጎ እቶም ካልኦት ዘሎ ምናልባት ከም ርእይቶ ክህብ ይኽእል ይኸውን ኣብቲ ናይ ሓምድ እድሪስ ዓዋተ። Okay. Let's stop it there. ኣብኣ ጠጠው ነብላ ጆከር፣ ኣብ ካልእ ክንከይድ ኢና። እዛ ሓቲቱካ ዘሎ ቀዳማይቲ እንተመለስካሉ ንጆከር። ካልኣይቲ ካልእ ገይረ ከምፅኣ እምበኣር። ያ፣ እታ ካልኣይቲ ብጣዕሚ፣ ናብ ካልእ መንገዲ ትወስድ እያ። ፈልጦ እየ ናበይ ትኸይድ ከም ዘላ። ከልግሳ እያ ንሳ፣ ከልግሳ እያ። ኦኬ። ኦኬ፣ ሓውና ጆከር፣ ብዛዕባ እቲ ጀበርቲ ዝበልካዮ፣ ንሕና ኣቐዲምና እውን ገሊጽና ኢና፣ ኣቐዲምና እውን ገሊጽና ኢና። ሕጂ ኸኣ ጀበርቲ ከምዚ እዩ፣ ኣይ ከምዚ እዩ ክንብል ኣይንደልን ኢና። ኣነ ከም ብሄር ኩናማ ምዃኑ እየ ዝፈልጥ። ንኩናማ ኸኣ ንስኻ ብሄር ኣይኮንካን ኢኻ ዝብለኒ ሰብ እውን የብለይን። ኣነ ኸኣ ንገለ ብሄር ኢኻ ኣይኮንካን ክብሎ እውን ኣይደልን። ኣብቲ ሓሸውየ ኣይትውሰደኒ ጆከር ሓወይ። ኣብቲ ሓሸውየ ኣይትውሰደኒ። ሕጂ ዝደልዮ እንታይ እዩ? ከመይ ጌርና ብብሄር ይኹን ብካሊእ ዝተወደበ ሓይሊ ከመይ ጌርና ተጠርኒፉ ለውጢ ክንደልዮ፣ ለውጢ ከመይ ጌርና ነምፅእ፣ ኣብኡ ኢና ሓሳባት ክነምፅእ ዘለና እምበሪ፣ ሕጂ ንስኻ ብሄር ኣይኮንካን፣ ንስኻ ብሄር ኢኻ እንዳበልኩ ኣነ ኣብኡ እንታይ ከብል፣ ፅቡቅ ኣይኮነን። በቃ ወስቴጅ እዩ፣ ወስቴጅ እዩ። በቃ ግዜ ምጥፋእ እዩ፣ ትርጉም የብሉን። ስለዚ ተማሂርናሉ ስለ ዝኾንና፣ ጆከር ናባይ ተዘይኣቴና ይሓይሽ። እታ ስልከይ ካብ ሓውና ክትወስድ ትኽእል ኢኻ፣ ፀገም ዘሎ ኣይኮነን። ካብ ናት ክትወስድ ትኽእል ኢኻ፣ ናት ክትህቦ ትኽእል ኢኻ። በቃ። Thank you። ኣቶ ቆርኔልዮስ፣ ምስ ኢትዮጵያ ናይ ምሕባር ሓባር ከም ዘይብልኩም ገሊጽካ ነርካ መስለኒ፣ ሓቀይ ድየ? እንታይ ኢልካ? ኣብ መጻኢ ኤርትራስ ምስ ኢትዮጵያ ናይ ምሕባር ሓሳባት ከም ዘይብልኩም ገሊጽካ ነርካ። የስ፣ ገሊጸ ኣለኹ። እወ። ገሊጸ ኣለኹ። በትክክል። እዚ ክትብል ከለኻ፣ እሺ፣ ንሕና ዘዛረበና ዘሎ ምኽንያት፣ ከምቲ ዓንቲ ወይ ዘካርያስ ኮይኑ ካልኦት ዝብልዎ ናይ ሓባር ቃልሲ፣ እቲ ህዝቢ ኤርትራ ብጠቕላላ ተወፂዑ ስለ ዘሎ፣ እሞ ብሓባር ዘይንቃለስ ዝብል ኣረኣእያ ዝገበሩ ኣለዉ። ካብዚ ተበግሶ እዚ ኸዓ ብዙሓት ደንበ ተቃወምቲ በብወገነን ነቲ መንግስቲ ዝቃወማ መሊአን ኣለዋ። ናይ ኩናማ፣ ዲሞክራሲያዊ ምንቅስቃስ ኩናማ ኤርትራ ምስዘን ካልኦት ደንበ ተቃወምቲ ትራኸብ ዶ? እንተ ትራኸቡ ነይርኩም ኮንኩም ውፅኢቱ እንታይ እዩ? እወ፣ ምርኻብ ንራኸብ ኢና። ካብ 1999፣ ማርች 12፣ መጋቢት 12 ጀሚሩ ክሳብ ሎም ዘመን፣ ክሳብ 2015 ምስ ደንበ ተቃውሞ ኣለና ማለት እዩ። ምስ ደንበ ተቃውሞ ብሓባር ተላፊንካ ምስራሕን፣ ነናትካ ቦታ ሒዝካ ምስራሕን በበይኑ እዩ። ስለዚ ኣብ ደንበ ተቃውሞ ምህላው ከመይ እዩ እቲ ህላዌ? ንሕና ብፊዚክሊ ኣይኮንናን ንኣምን። ብፊዚክሊ ኣብ ምስ ዝኾነ ውድብ ግንባር ምምስራት፣ ምስ ዝኾነ ውድብ ካብ ግንባር ምውፃእ ኣይኮነን። ኣብ ኣረኣእያ ንራኸብ ኢና፣ ኣብ ኣረኣእያ ንራኸብ ኢና። ቪዥን፣ ኣብ ቪዥን ንራኸብ ኢና። ንሱ ኢና ክንሪኦ ዘለና። ቪዥን ናትና እንታይ እዩ? ኣብ ኤርትራ ለውጢ ክመፅእ ኣለዎ፣ ለውጢ ክመፅእ ኣለዎ። እዚ ንኩሉ ደንበ ተቃውሞ እዩ ዝጠርንፈና። ንኩሉ ደንበ ተቃውሞ፣ ደምሓኮ ንለውጢ፣ የስ። ካልኦት ውድባት፣ የስ፣ ንለውጢ። ስለዚ እከለ ውድብ ንለውጢ ኣይደልን እየ ዝብል ኣነ ክዛረብ ኣይደልን እየ። ለውጢ ዘይድሊ ሓይሊ የለን፣ ለውጢ ዘይድሊ ኤርትራዊ የለን። እቲ ለውጢ ከመይ ኢና ነምፅኦ? እቲ ሓይልታት ከመይ ጌርና ንጥርንፎ እዩ። ንሱ ከዓ ናይ ውድባት ተራ ጥራይ ክኸውን የብሉን። ናይ ኩሉ ኤርትራዊ ተራ ክኸውን ኣለዎ። ዘካርያስ ናትካ ቪዥን ክተምፅኦ ኣለካ። ጆከር ናትካ ቪዥን ክተምፅኦ ኣለካ። ናዝ ናቱ ቪዥን ከምፅእ ኣለዎ። ስለዚ ክነቀራርብ ኣለና። ኣቀራሪብና እዚ እቲ ዝሓሸ ኢልና ተዛወፂና ፀገም ዘሎ ኣይኮነን። ስለዚ ምስ ደንበ ተቃውሞ ምቅርራብ፣ ፊዚክሊ ምቅርራብ ጥራይ ኣይኮነን። ኣብ ኤርትራ ንስኻ ሪኮግናይዝ ትገብሮም፣ ንሶም ሪኮግናይዝ ዝገብሩኻ ኣኺልዎ እዩ። ኣብ ቪዥን ግን ከመይ ጌርና ንራኸብ? እታ ቪዥን ናትና ለውጢ ድያ ንደሊ ኣብ ኤርትራ? ጽቡቅ። ኦኬ። ኣብ ላይን ዘለኻ መን ክብል? ኣነ። ሕራይ፣ መን ክብል ኣነ እሞ? ኣነ ማርያ እየ። ማርያ፣ ካበይ ትድውሊ ዘለኺ ማርያ ሓፍትና? ካብ ኣሜሪካ። ካብ ኣሜሪካ? ኦኬ። ቀጽሊ በሊ። ድምጽኺ ግን ቅሩብ ዓው ኣብልያ። ኧረ ሕቶ ኣለኒ። እወ፣ go ahead። በዚ ይዛረብ ኣሎ መስለኒ፣ ምሽ? ዝዛረብ የለን፣ ንዓኺ ኢና ንጽበ ዘለና። ኦኬ፣ ኣነ ሕቶ ናተይ፣ ዘለኒ፣ ምስኡ ዘለኒ ሕቶ ብዛዕባ እዚ፣ ኣብ ውድቡ ዝነበረ ማእሰርትታት እዩ። ኣበይ ዝነበረ? ኣብቲ ናይ ደምሃከ ዝነበረ ማእሰርትን ቅትለትን ዝምልከት እዩ። ኦኬ፣ እሱ ክገልጸል-፣ ካብኡ እየ ክሓትት ደልየ። ኦኬ፣ እሞ ንሱ ክገልጸልኪ ዲኺ ደሊኽዮ? እወ፣ ንምንታይ እቲ ቅትለትን ንምንታይ እቲ ማእሰርትን ዝነበረ? ኣነ ሓደ ካብኦም ዝተኣሰርኩ ክልተ ግዜ ነይረ። ጥንስቲ እንከለኹ ከማን ካልኣይ ግዜ ተኣሲረ። ሕጂ፣ ብዛዕባኡ እንታይ ከም ዝኾነ ከብራህርሃለይ ደልየ ዘለኹ። ኦኬ፣ ኣቶ ቆርኔሌዎስ፣ እዚኣ ክትምልሳ ትኽእል ዲኻ? ሳልሳይ ከዓኒ፣ ተደጋጋሚ ሳልሳይ ከዓኒ፣ ዝጸልአና እዚ ነገር እዚ ኣብዚ ክመጽእ ጽናሕ፣ ከለኹ ጽናሕ ንበል፣ ሓንሳእ መንቀርዮስ ካልኣይ ሕቶ ኣለዋ መስለኒ። ኢትዮጵያዊ፣ እዚ ቪዛ፣ ዲፕሎማት ቪዛ ገይሩ ይመጽእ እዩ ዘሎ። እንደገና ኣብዚ ኣሜሪካ ምስ መጸ ከዓኒ፣ ኣነ ደምሃውከ ኢሉ ከዓኒ ምንቅስቃስ ናይ ኤርትራ እዩ ዝገብር ዘሎ። እዚአን ክልተ ነገራት፣ ፍሉያት ስለ ዝኾናት ንምንታይ ከምዚ ገይሩ፣ ኣጨባርቢሩ መጺኡ ከም ዘሎ ከዓኒ፣ ክገልጸለይ ዝደሊ ዘለኹ። ኦኬ፣ ኣብ ኢሚግሬሽን ትሰርሒ ክትመስሊ ዘለኺ። ደሓን። እንታይ ሽሙ ንግበር? ኦኬ፣ ደሓን። ኣቶ ቆርኔልዮስ፣ እዚኣ እሞ መልሰለይ፣ ኣብ ካልእ ሕቶ ይከኣቱ። እታ ቀዳማይቲ ናይ ሓፍትና፣ እታ ቀዳማይቲ ደሓን ንስና ተጽንሓልና። ኦልሬዲ ብዙሕ ግዜ ኢንተርቪው ስለ ዝገበርኩ፣ በቲ ኢንተርቪው ተመሊሱላ ስለ ዘሎ ጸገም የለን። እታ ካልኣይቲ፣ እቲ ሕቶ እዚ፣ ኩሉ ኤርትራዊ ዝምልከቶ እዩ። ኣሕዋትና፣ ፕሬዚደንት ሕጂ ኣብ ኤርትራ ዘሎ ናይ ሶማል ፓስፖርት እዩ ተቃሊሱ ክሳብ ሕጂ በጺሑ ዘሎ። ስለዚ ንሱ፣ ከመይ ገይሩ ሒዙ መጺኡ፣ ከመይ ገይርካ ከምኡ ኮይንካ ዝበሃል እቲ ንቃልሲ እዩ ዝምልከቶ እምበር፣ እዚ ንኻልእ ኣይኮነን። ነቲ ኣብ ዘቕርበ ዘሎ ሕቶ ግን፣ ነፍቅና። ኦኬ፣ ቴንክ ዩ። ኣብ ላይን ዘለኻ መን ክብል? ሃሎ፣ ይርጋው እየ ካብ ኖርወይ። ይርጋይ ካበይ? ካብ ኖርወይ። ካብ ኖርወይ፣ መርሓባ። ቀጽል። ኦኬ፣ ሕቶ፣ ክልተ ሕቶ ኣለዋኒ። እቲ ሓንቲ፣ በብዝጥዕሞ ሰብ ተወዲቡ ክቃለስ ዝብላ ዘረባ ስሚዑ ነይሩ። እወ። ግን፣ በብዝመስሎ፣ ብሃይማኖት፣ ብኣውራጃ፣ ብዝተፈላለየ መልክዕ ተወዲብካ ሲ ሓንቲ ጥርንፍቲ ኤርትራ ክትመጽእ ዶ ትኽእል? ሓንቲ፣ ቀዳመይቲ ሕቶይ። ኣብኣ እሞ ጠጠው በል፣ ነዚኣ ኣመዓራሪ ክምልሳ ዝኽእል ተኾይኑ፣ ኣይትውጻእ። እታ ካልኣይቲ ክትዛረባ ኢኻ። ኦኬ። ኣቶ ቆርኔሌዎስ፣ ኣዘራርባኻ ከምኣ ድያ ነይራ? በብወገኑ ክጥርነፍ ክትብል ከለኻ፣ እንከላይ ብሃይማኖት፣ ብወገን፣ ብዓሌት ክጥርነፍ ኣለዎ ድዩ ወይስ ካልእ ትርጉም እዩ ነይርዎ? ክቃለስ፣ ወል፣ ክቃለስ ማለት። እቲ ኣነ በዚ ኣገባብ እዚ ተወጺኤ ኣለኹ። በዚ ተወጺኤ ስለ ዘለኹ፣ በዚ እንተተወዲበ ከደመ እኽእል እየ ብዝበሎ እንተ ደኣ ተወዲቡ፣ በዚ ኣይትወደብ፣ በዚ ተወደብ ክብሎ ኣይኽእልን እየ፣ እቲ ኣበሃህላ ናተይ። እሞ እዚ ንመጻኢት ኤርትራ ኣድማዒ ዶ ይኸውን? ንምሳሌ፣ እንተ ደኣ ኣብ ክንዲ ኣብ ፖለቲካ ገዲፍና፣ ናይ ሃይማኖት፣ ናይ ዓሌት፣ ናይ ወገን ኣልዒልና ክኣብለካ ኣሎ ሓውና፣ እዚስ ንመጻኢት ኤርትራ ከድምዕ ይኽእል ዶ ዝብል ሕቶ እዩ ዝቐርብ ዘሎ። ጽቡቕ፣ እቲ ማእከል ሞ ኤርትራ ንግበራ፣ ማእከል ሞ ኤርትራ ንግበራ። ኣነ ከም ብሄር ተወዲበ ኤርትራ ከመይ ገይረ ካረጋግጻ ይደሊ። ኤርትራዊነት፣ ሃገራዊነት፣ ሶቨረኒቲ ናይ ኤርትራ ከመይ ገይራ ክትቀጽል ይደሊ። እንተ ደኣ ክብል እንተ ደኣ ኮይነ፣ ናተይ ቪዥን ከቕርብ ኣለኒ። ኣብታ ቪዥን ኢና ክንዛረብ። እታ ቪዥን ኢና ክንዛረብ። ስለዚ ኤርትራ ብከምዚ ኣገባብ፣ ወላ ብሄራዊ መልክዕ ውደባ ይህልወኒ፣ ኤርትራ በዚ ኣገባብ እዛ እንተ ደኣ ቀጺላ፣ ኤርትራ ሶቨረኒቲ ናታ ንዘለኣለም ክትነብር ትኽእል እያ። እንተ ደኣ ኢሎም፣ እንተ ደኣ ኢልና ብብሄራዊ መልክዕ ውደባ፣ ካልእ እውን ብተመሳሳሊ መንገዲ ከማ ገይሩ ንኤርትራ ዝሓልየላ፣ ኮንቲኒቲ ናይ ኤርትራ ዝሓልየላ ሰብ እንተ ደኣ ሃልዩ፣ ጸገም ዘሎ ኣይኮነን እዩ። ኦኬ። ቀጽል፣ እታ ካልኣይቲ ሕቶኻ። እታ ካልኣይቲ ኸኣ፣ ንመሰል ንቃለስ ኣለና እንዳበልኩም፣ ገለ ናትኩም ምንቅስቃስ፣ ኣብ ዶብ ይኹን ኣብ ኤርትራ፣ ሓደ ሓደ ግዜ፣ ነቲ ኣብ ሃገራዊ ኣገልግሎት ማለት፣ ብኣስገዳድ ድዩ ዋላ ብድሌቱ ድዩ ዘሎ፣ ናይ ሰብኣውን፣ ናይ ብዙሕ ክሳራታት ከም ዘውረድኩም ሓደ ሓደ ግዜ ትጽሕፉ ኢኹም። እዚ ሲ ፍትሒ ድዩ ወይስ ብኸምዚ ትመጽእ ኤርትራ ዶ ክትህሉ እያ? እዚኣ ኸኣ ብሓጺሩ ሲ ኣብ እቶም ናይ ሃገራዊ ኣገልግሎት ዘሎስ መጥቃዕቲ ውፅእ ኣውሪድኩም ነርኩም ኢኻ ትብለ ዘለኻ? እዋ፣ ኣብ ዝተፈላለየ ግዜ ናብኦም ድዩ ዋላ ናብ፣ ማለት፣ ኩሉ ኣብ ሰራዊት ዘሎ እኮ፣ ማለት እዩ፣ ኩሉ፣ ሓውና እዩ ብሓጺሩ በሎ። እወ፣ ማለት፣ እንድሕር ደኣ ንፍትሒ ትቃለስ ኮንካ ሲ፣ ነቲ ንኹሉ ብዓይኒ ጽልኢ ክትርእዮስ የብልካን ማለት እየ። ኦኬ፣ ታንክ ዩ። ከም መትከል፣ ይትረፍ ሕጂ ዘለና ሰራዊት፣ ነቲ ኩሉ ብሄር ኩናማ ሰራዊት እንተገርናዮ እውን፣ ኣብ ኤርትራ ለውጢ ከም ዘይነምጽእ ንኣምን። ሓንቲ እዛ እንተ ደኣ ኣሚኑልና ጽቡቕ ሓውና። ካልኣይ ነገር፣ ታርጌት ንገብሮ፣ ንሕና ታርጌት ንገብሮ ሓይሊ ኣሎ። እቲ ስርዓት እዩ። ናይቲ ስርዓት ኢና፣ ነቲ ህግደፍ ኢና ታርጌት ንገብሮ። ካብ ወጻኢ ንወድንና፣ ንህዝብና ታርጌት ንገብሮ የብልናን። ኦኬ። ኣካል ናይ ቃልሲ ዝኾነ ጸገም ክፈጥር ይኽእል፣ ጌጋታት ክፈጥሩ ይኽእሉ እዮም። ከም ጌጋ ክትወስዱ ትኽእሉ ኢኹም። ግን ታርጌት ጌርና ሳዋ ተሰልጠንቲ ኣብ ሳዋ ኣቲና ዘስካዕናዮ ነገር የለን። ከምኡ ዝበሃል ከዓ ገርና ኣይንፈልጥን። ናትና ሓይሊ ናይ ውደባ ሓይሊ እዩ። ፍለጥዋ እዚኣ። ናትና ሓይሊ ናይ ውደባ ሓይሊ እዩ። 10 20 ክኸውን ይኽእል እዩ። ኣብ ላይን ኣይትየካ ዘለኹ፣ እታ ኢንተርኔትካ ዕፀዋ ወይ ከነውፅኣካ ኢና፣ ፕሊስ። ኢኮ ትፈጥር ኣለኻ። ኦኬ፣ መን ክበል ኣብ ላይን ዘለኻ? ተኽለ። ተኽለ፣ መርሓባ። እንታይ ክሓተ ዘለኒ ቆርኔሌዎስ፣ እቲ ናይ ዲሞክራሲያዊ ውድብ መራሒ ከም ምዃኑ መጠንሲ ናይ 20 ዓመት ገይሩ ኣሎ። ናይ ብሓቂ ብዲሞክራሲ ዝተመሪፁ ሓንቲ። ካልኣይቲ፣ እታ 150፣ 180 ህዝቢ ኩናማ ፍርቁ ኣብ ኢትዮጵያ እንተ ደኣ ሃልዩስ፣ ነዚ ንክኸውን ዝገበሮስ ሓደ ንሱ ካብቲ ንሱ ዝህቦ፣ you know፣ ነቲ ህዝቢ ናይ ምጽናት ተሓታቲ ክኸውን ይኽእል ዶ? ተረዲአና ሓደ ዘን ሕቶ ኣቶ ቆርኔሌዎስ? ኣይተረዳእኽዎን። ኦኬ፣ ተኽለ፣ ኣነ ዓይውን ድገመለ፣ ጽቡቅ ገይረ ታሽሚ ይገብር ክኾነን። ኣይቲ፣ እታ ቀዳመይቲ ብዲሞክራሲያዊ፣ ናይ ውድብ ኩናማ መራሒ ኢሉ። ናይ ብሓቂ ብዲሞክራሲ ዝተመሪፁ ን20 ዓመት ኣብኣ ኮይኑ ኣሎ። 20 ዓመት ገይሩ ዲኻ ተመሪፅካ? ኦኬ። ካልኣይቲ? 150፣ 180 ህዝቢ ኩናማ እቲ ፍርቁ ኣብ ኢትዮጵያ ኣሎ። ስለዚ እዚ ካብቲ ንህዝቢ ኩናማ ንክኸይድ ዝገደዶ ሓደ ካብቶም ቆርኔሌዎስ ንኢትዮጵያ ደሰጋግሮም ዘሎ ድክሰስ እዩ ነው ማለት እዩ ነው። ስለዚ፣ ኣብዚ ንሱ ክምልሶ ዝኽእል ኣብ ቤት ፍርዲ ብዘይ ቋንቋና እዩ ዝግባእ። ኣብ ኢትዮጵያ ዘለዉ ሲ ናይ ብሓቂ ብቋንቋኦም፣ ብቋንቋ ናይ ኩናማ ይፍረዱ ማለት ድዮም? ብኣምሓርኛ ዋላ ብካልእ ከም ዝፍረዱ ፍሉጥ እዩ። ዋላ ብኣሜሪካ ሕጂ መፂኦም ዘለዉ ሲ፣ ኣብ ኣሜሪካ ዘሎ ህዝቢ፣ ሕጂ መፂኦም ዘለዉ ሲ፣ ኣብ ኣሜሪካ ዘሎ ህዝቢ ብዙሕ ህዝቢ ኣሎ ብዘይ ቋንቋ ዝፍረድ። ፍትሒ፣ ዘይፍትሓዊ ፍርዲ ይወልዶም፣ ክህሉ ኣይክእልን እዩ። ኣብ ኤርትራ እውን the same thing። እንድሕሪ ኣብነት ኣብ ቤት ፍርዲ ቀሪቡ ናይቲ ቋንቋ ሽግር እንተ ደኣ ሃልዩ በቲ ዘይቋንቋኦም እንድሕር ተፈሪዶም ዘይሕጋዊ ፍርዲ ተፈሪዱ ክብል ኣይክእልን እዩ። እታ ናይ መወዳእታ ሕቶ ክብሎ ዝደሊ ግን ኣይና ብወያነ ብዙሕ ከም ዝሕገዝ፣ ኩሉ ሰብ ዝፈልጦ እዩ። እቲ መደቡ ሲ ልክዕ እዚ ናይ ወያነ ዘንቀሳቐስዎ፣ you know፣ ሓንቲ ብሄር ክትፍንጨል ኣለዋ ዝብል ኣብኡ ከ እንታይ ርእይቶ ኣለዎ? ምናልባት፣ ከም ዝርእዮ ቆርኔሌዎስ ብዙሕ ሰሚዐ እየ፣ you know፣ መሊስዋ ነይሩ እዩ፣ ግን ክደግማ ክንሓቶ ኢና። ቴንክ ዩ ተኽለ። ኦኬ፣ ኣቶ መንቆርዮስ። ከም ዝተመለሰት ጌርና እንተወሲድና ይሓይሽ። ግን እተን ቀዳሞት ሕቶታት ምንም ክርዳኣና ይኽእል። ቀዳመይቲ ሕቶ እሞ መልሰሉ፣ 20 ዓመት ዝኸውን ኣብ መራሕነት ናይ ዲሞክራሲያዊ ምንቅስቃስ ጌርካ ተመሪጽካ ዲኻ መጺኻ ወይ ምርጫ ኣካየድካ ዶ ነርካ ብለካ ኣሎ። እወ፣ ኣብኡ እቲ ጽቡቕ ሕቶ እዩ። ህዝቢ ዝመረጸካን ህዝቢ ዝሃበካ እምበር፣ ንሕና ብሓይሊ ንመጾ ነገር የብልናን። ንሕና በብ4 ዓመት ጉባኤ ኢና ንገብር። ጉባኤ ክንገብር ከለና ተሃቢና ኣይኮንና ንገብር። ጉባኤ ክንገብር ከለና ብቪድዮታት ኩሉ ኣልዒልና ናብ ህዝቢ ኢና ንሰድድ ማለት እዩ። ካብ ሱዳን ውክልና ኣሎ፣ ካብ መደበር ጋዜጠኛታት፣ ካብ ሰራዊት ውክልና ኣሎ። ልዕሊ 350 ሰብ እዩ ዝመርጸካ። ጉባኤ ማእከላይ ኮሚቴ ይመርጽ። ማእከላይ ኮሚቴ ከዓ ፈጻሚት ይመርጽ፣ ፈጻሚት ከዓ ኣቦ ወንበር ይመርጽ። እዚኣ እያ ንሕና ንፈልጦ። በዚ መስርሕ እዚ ኣብ ውድብ፣ እቲ ዝበቅዐ ሰብ ክመርሓና ኣለዎ ዝብል ሰብ ስለ ዘሎ ንሶም መሪጾም ኣለዉ። ክሳብ ሕጂ ንሱ ህዝቢ ስለ ዝመረጸኒ ከም ኣቦ ወንበር ኣገልጊለ ኣለኹ። ኦኬ። እቲ ካልኣይቲ ሕቶ ብዙሓት እዮም ነዚኣ ዘልዕልዋ። ናታትኩም ምንቅስቃስ ካብ መንግስቲ ወያነ ዓብ ሓገዝ ረክብ፣ መደበርኩም ከዓ ወያነ ኣብ ኢትዮጵያ ምዃኑ ንፈልጥ። ኢትዮጵያ ንዓኻትኩም ኣትሕግዘኩም ኮይና ብናትኩም መትከል ኣሚና ድያ ወይስ ንመንግስቲ ኤርትራ ከተዳኽሙላ እዩ? ንሕና ካብቲ መንግስቲ ኢትዮጵያ ካብ ዝሓገዘና ቀዳሞት እቲ መሬት፣ ኣብኡ ንሓርስ፣ መሬት ኢና ንሓርስ። ክነግረኩም ከም ኢንፎርሜሽን፣ ጽቡቕ መሬት ንሓርስ። እቲ መሬት ናይ መን? ናይ ኢትዮጵያ መሬት ድዩ? ኣብኡ ዘሎ ወለ ካብ ገባር ንካረዶ ከለ ሓሪስና 150 200 ኩንታል፣ ሰሊጥ እንተዛ ረኺብና ንዓ ንሸይጥ፣ ውዳቤ ስራሕትና ብኣይና ነካይድ። ካብዚ ንላዕሊ ትገብረልኩም ሓገዝ የለን። ስለዚ ንሶም ተሓጊዞምና ዝሕግዝ እንታይ ዓይነት ሓገዝ እዩ? ክሳብ ኣሜሪካ ንመጽእ ሓገዝ ኣይገብሩልናን እዮም። ንሕና ብናትና ጻዕሪ ኢና፣ ናይ ትኬትና ናይ ኩለና ብናትና ጻዕሪ ኢና መጺና ማለት እዩ። ስለዚ በዚኣ ትረድእዋ። ንሕና በዚ ንቃለስ፣ በዚ ተጋዳላይ ናትና 100 ካብ 100 ኩሉ፣ እንተዘይበልና እውን ካብ 100 85 ገባር እዩ። ንኡ ኣምሒርና ናብ ሳልሳይ ደረጃ ኢና ነብፅሖ ዘለና። በዚ እንዳተቃለስና፣ በዚ እንዳኣመሓርና፣ በዚ ከዓ ማእቶት እንዳሰራሕና ነዚ ውድብ እውን ናብዚ ደረጃ ነብፅሖ ኣለና ማለት እዩ። ስለዚ በዛ ጌርኩም ትረድእዋ። ካልኣይ እታ ሳልሰይቲ ሕቶ ከዓ ኣብለካ ኣሎ፣ ብናትካ ተኩምና ዓይነት መርዕነት ድኽመት እዩ እቲ መንግስቲ ኮና እቲ ህዝቢ ኩናማ ፍቆዶ ስደት ዘምርሕ ዘሎ። ብዛዕባ እዚ ርእይቶኻ እንታይ እዩ? ናብኡ ዝመፅእ ዘለኹ፣ ካብ ኤርትራ ናብ ስደት ዝመፅእ ዘሎ፣ ንሕና ካብ ኤርትራ ኣቲና ምውፃእ ኣይበልና፣ በሰሉ እዩ ንሱ። ንመጀመርያ ግዜ ስደት ክንምርጥ ከለና፣ መጀመርያ 2000፣ ዳርጋ 6000 ዝኸውን ህዝቢ እዩ ኣብ ገማግም ጋሽ ተራኺብና ማለት እዩ። ዘደሊ ናብ ኤርትራ ይምለስ፣ ዘይደሊ ከዓ ምሳና ስደት ክኸይድ የለን። ካብኡ እቲ ዝበዝሐ ተመሊሱ፣ እቲ ውሑድ ዝኾነ ምሳና መፂኡ ዋላ ንህቢ ስደተኛ ኮይኑ ማለት እዩ። እቲ ዋላ ንህቢ ስደተኛ ዝኾነ ሎሚ ናብ ኣሜሪካ መፂኡ ዘሎ። ነቲ ኤክስፖዠር ፅቡቅ፣ ነቲ ኤክስፖዠር ፅቡቅ፣ ነቲ ትምህርቲ ፅቡቅ፣ ነቲ ናይ ኢኮኖሚ ነፍሶም ክእሎም ደቆም ክምህሩ እንተኮይኖም እቲ ዝሓሸ ንሱ እዩ። ግን እቲ ዝበዝሐ ኩናማ ኣብ ኢትዮጵያ እዩ ዘሎ ዝብል ቁኑዕ ኣይኮነን። ገዛ ኢንፎርሜሽን እዩ። እቲ ዝበዝሐ ኩናማ ኣብ ውሽጢ ኤርትራ እዩ ዘሎ። ኦኬ። እዛ ኢንፎርሜሽን እዛ ክንኣለና። ቴንክ ዩ። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ ፕሊስ። ስማዕ ኣለኻን ኢኮ ኣለዎ። ኦኬ፣ 88.1 CKD, Voice of Eritrea። እዛ ላይን እዚኣ ትሰርሕ ድያ? ሃሎ፣ ኣብ ላይን ዘለኻ መን ክብል? I think line 4 is not working. ኦኬ፣ ኣብ ላይን ዘለኻ መን ክብል? ያ፣ ዮሴፍ። ዮሴፍ፣ መርሓባ። ካበይ ኢኻ ትድውል ዘለኻ? ካብ ኣሜሪካ። ኦኬ፣ ቁሩብ ድምፅኻ ከፍ ተሰብላ። ኦኬ። ኦኬ፣ ያ፣ ቀጽል። እከታተሎ ኣለኹ እዚ ሕቶታት ንቀርኔሎ ዝቐርብ ዘሎ። ኣነ ግን እንታይ ዘይተረዳእኒ ነገር ኣሎ፣ ነብስና ከም ኩናማ ኮይንና ኣይንሪኣን ኣለና። ኣነ ኩናማ ኣዕሩኽቲ ኣለውኒ፣ they complain a lot። ሓቆም እዮም ከዓ። ኤርትራ እቲ ናይ ሓደ ብሄር ሃገር ኣይኮነትን። ደንከል ኣለዉ፣ ንምሳሌ ክንደይ ደንከል ኣለዉ እቲ መንግስቲ ኤርትራ? ሓደ ወይ ክልተ ህሉ ኸውን። ክንደይ ኩናማ ኣብቲ መንግስቲ ኣለዉ? ሓደ ወይ ክልተ ህሉ ኸውን። ካብ ከበሳ ክንደይ ሰብ ኣሎ? ሕጂ ሲ እቲ ትሓትት ከለኻ እቲ ሌጂቲሜት ሕቶ ጽቡቕ እዩ፣ ግን ሶሉሽን ካ ክተቕርብ ኣለካ። ንዓይ ዲኻ? ግን ነቶም ዝሓቱ ዘለዉ። ኦኬ። ነቶም ዝሓቱ ዘለዉ እቲ ሶሉሽን ካ ክቐርብ ኣለዎ። እቲ ቀንዲ ንሱ እንዲ ደኣ፣ እንድሕር ኣብ ሓደ ክንበጽሕ ኮይና ንሱ እዩ። ምሕታት፣ ኮምፕሌን ምግባር፣ ባዕልኻትኩም ከምዚ ጌርኩም፣ እዚ ናይ ኩናማ ሽግር ጥራሕ ኣይኮነን። ናይ ሙሉእ ህዝቢ ኤርትራ ሽግር እዩ። ናይ ሙሉእ ኤርትራ ሽግር እዩ። ግን ጽቡቕ ኣላ። እንታይ ንገብር ኣለና ንሕና ኩላህና? ኣነ ሕጂ ኣዕሩኽተይ ደቀይ ኣብ ውርደት ኣዕሩኽቲ ነይሮም እኒኦም ንብዙሕ ግዜ። ግን they don't feel Eritrean። ምኽንያቱ ንዓይ ከም ዓርከይ ከም ኣዕሩኽተይ ጽቡቕ ግዜ ነይሩና። ግን ኣብቲ መንግስቲ ሬፕሬዘንቴሽን የብልናን ኢሎም ኩሉ ግዜ ምሳይ ዝገብሩ። ሕጂ ንሕና እንታይ ምፍታሕ ነቕርበሎም ኣለና? ኣብኡታት ከዓ ክታይ ብዙሕ ስራሕ Very good point። ብጣዕሚ ጽቡቕ ፖይንት፣ ያ። ኣቶ መርቀ ስቴትመንት ኣቶ ዮሴፍ ዘስብ ዘሎ ምናልባት ክትውስኸሉ ትኽእል ነገር ሃልዩ፣ እንተዘየልዩ ነዞም ሰሞ ዝድውሉ ዘለዉ ዕድል ክንቦም። ንሱ እቲ ሓቂ፣ እቲ ዘካርያስ እውን ኣልዒልዋ ነይሩ። ኣነ ኢትዮጵያዊ እየ፣ ኤርትራዊ እየ፣ ኣብ ባረንቲ እየ ዓብየ ተወሊደ፣ ግን እቲ ፍታሕ የለን ዝበላ ሓቂ እዩ። ስለዚ ዮሴፍ ዝበልካዮ እውን ትኽክል እዩ። ንሕና ኦኬ። ከም ፍታሕ ነቕርቦ ነገር ስለ ዘየለ እዩ። ካብ ናትና ፍታሕ ኢልና ነቕርቦ ነገር ሓድሽ ነገር ስለ ዘይረኣና እዩ ንብኡ ኢና ንኸይድ ዘለና። ስለዚ ዝበልካዮ ትኽክል እዩ። ኩሉ ኤርትራዊ ኮንሰርን ክኸውን ኣለዎ። ኩናማ ይጸንት ኣለዎ ዝብል እንተኾይኑ ንኣይ ንቀርኔሌዎስ ንኩናማ ጥራይ ኣይኮነን ዝምልክቶ፣ ንኤርትራዊ እዩ ዝምልክቶ። እሞ ኤርትራዊ ነዚ ብሄር ከይጽንት እንታይ ፕሮፖዛል ኣቕሪቡ፣ እንታይ ፕሮጀክት ኣለዎ? ኦኬ። እዚኣ ክንርኢ ኣለና ማለት እዩ። ኦኬ፣ ኣብ ላይን ዘለኻ መን ክብል? ኣነ ዘካርያስ እየ መሊሸ። ዘካርያስ፣ go ahead። ሓንቲ ንእሽተይ መእረምታ ንቀርኔሌዎስ፣ እወ። I think ጌጋ ሓበሬታ ከይከውን፣ ዝበዝሐ ብሄረ ኩናማ ኣብ ኢትዮጵያ እዩ ዘሎ ይብል ኣሎ እሞ፣ ኮምፕሊትሊ ጌጋ እዩ። 5% ይከውን እዩ። ምክንያቱ እተን ኩናማ ዘለወን ኣብ ከባቢ ትግራይ፣ ኣብ ከባቢ ሽምብሊናን ኣብ ከባቢ ሸራሮን እዮም ነይሮም። ንሶም ከማን ኣብ ግዜ ደርጊ ዳርጋ መብዛሕትኦም ናብ ውሽጢ ኤርትራ ኣትዮም ነይሮም እዮም። ኦኬ። ብሄረ ኩናማ ዳርጋ 90% ኣብ ኤርትራ እዩ ዘሎ። I think ዘካርያስ፣ ሕጂ ግን ኣብዚ እዋን እዚ ምስዚ ኩነታት ኩሉ ንኢትዮጵያ ግዒዙ ኣሎ። ኦኬ። እዚ ኩነታት ሕጂ ዘምፅኦ እዩ እምበሪ፣ እዚ ሕጂ ንምሳሌ ምስ ናይ ምስዳድ ገለመለ በቲ ንሱ ዝገበሮ ምንቅስቃስ ይኹን ካልእ ዝተፈላለየ ናብኡ ግዒዝዎ እምበር፣ ብሄረ ኩናማ 90% ኣብ ውሽጢ ኤርትራ እዩ ዘደገም። Alright. ኦኬ። እሞ ኣብዚኣ እዚኣ ፈቲና Thank you፣ ዘካርያስ። ኣነ እተን ዓድታት ኩናማ ዘለወን ኣብ ውሽጢ ትግራይ ኣነ በብሓደ ክጽብጽበልካ ክእል እየ። ዋላ ቁጽሮም ዋላ ጭቃታቶም ከይተርፈ። ኣብ ውሽጢ ኤርትራ ግን ብምሉኡ እዚ ካብ ተኾምቢያ ኣትሒዝካ እዚ ኩሉ ከባቢ ባረንቱ፣ እዚ ኩሉ በዓል ሻምበቆ፣ ብሹካ፣ ተኾምቢያ፣ ካርካሻ፣ እዚ ኩሉ በዓል ጎኘ፣ እዚ ኩሉ እዚ ኩናማ እዩ፣ ብሄር ኩናማ እዩ። እሞ ክነግሮ ስለዚ ብጌጋ ሓበሬታ ኦኬ፣ ከይንሓልፍ። ሓንሳእ ኣይንመላለስ። ኦኬ፣ ዘካርያስ፣ ጎ ኣሄድ፣ እንታይ ኢኻ ትብል ዘለኻ? ኣነ ዝብል ዘለኹ እታ መብዛሕትኡ ብሄረ ኩናማ ብውሽጢ ኢትዮጵያ እዩ ዘሎ ትብል ኣዘራርባስ ኣይቅበላን እየ፣ ጌጋ እያ። እኮ፣ I don't think ቆርኔሌዎስ ከምኡ ዝበለ። እወ፣ ጽቡቅ ጌርካ ኣለኻ። እወ። ኦኬ። ኣነ ኣይኮንኩን ከምኡ ዝበለ ሰብ ስለ ዘሎ፣ እወ። ዝበዝሐ ብሄር ኩናማ ኣብ ኢትዮጵያ ዘሎ ዝብል ጌጋ እዩ እየ ዝብል ዘለኹ ኣነ። Exactly። ጽቡቅ፣ ያ፣ ያ፣ that's ዘካርያስ right። ንሳ እዩ ዝብል ዘሎ። ጌጋ ያ። ክትእረም ኣለዋ እየ ዝበልኩ። ያ፣ ጽቡቅ ኣለኻ ዘካርያስ። ያ፣ 5% ይኮኑን እዞም ኣብቶም ኣብ ውሽጢ ኢትዮጵያ ዘሎ። ደሓን፣ All right። ደሓን። Thank you ዘካርያስ። ኣይኮነን። ኦኬ፣ ናይ መጨረሻ ሕቶ ሓደ ዕድለኛ መን ክብል? ኣብ ላይን ዘለኻ መን ክብል? ኣነ ዳንኤል እየ። ኣይሰማዕኩኻን። ዳንኤል፣ ጽናሕ እዚኣ። ኦ፣ ዳንኤል፣ ኦኬ። ኦኬ፣ ሕጂ ጽቡቅ ስማዕ ዘለኹ? እወ፣ ሓጻር ግዜ እያ ዘላሃኒ፣ ጽሙቕ ኣቢልካ ሕቶ ተልዩካ። ዕድለኛ እየ፣ thank you። እወ፣ እቲ freedom of association ሲ ኣብ ቦትኡ እንድዩ ዘሎ ማለት እዩ። ኩላትና ንኣምነሉ ኢና። ግን with all due respect ማለት እዩ፣ ኣብ ሬድዮ ናይ ኩናማ ዝግበር ወፈራታት ኣንጻር ከበሳን ትግርኛን፣ መሬትና ገቢቶም ዘለዉ ደቂ ከበሳ ከየጥፋእና ሰላም ኣይትረክብን ህዝቢ ኩናማ ዝብል ጎስጓስ ኣሎ ብሬድዮኹም። ኦኬ፣ እዚአን ክልተ ኩናማ ኣሎ ኢሉ ነይሩ። ኣይነተን ምዃነን ኣይደንቲፋይ ትገብራ ዶ? ኢትዮጵያ ኩናማ ኣለዉ፣ ኤርትራውያን ኩናማ ኣለዉ ዝብል። ናይ ኤርትራ ኩናማ፣ ኤርትራ ኩናማ። ሕራይ። ናይ ድማሓኪ ሬድዮ ማለት እዩ። ኦኬ። ደሓን። እንታይ ምስቲ ፍሪዶም ኣሶሴሽን ዝብል ሲ ኣነ ከም ኦነስትሊ ይቕበሎ እየ። ማለት ነፃነት እዩ። ሓደ ሰብ ብፍላይ ገይሩ ኣሶሴት ክገብር ሲ መሰሉ እዩ። ግን እቲ ኢንቴንሽን ናቱ ግን ንህዝቢ ምፅላእ፣ ንህዝቢ ምብኣስ፣ ምቅያም እንተ ደኣ ኮይኑ ግን it's not a freedom of association። ካብኡ ኣይኮነት ኢንቴንሽን። ንኣብነት ኣብ ንስኻ ቀርኔሎስ ውድብኩም ድዩ ካልኦት ደቂ ኩናማ ምሁራት ዘለኹም ዋላ ኣብ ሽመልባ ዘሎ ኩነታት ሲ፣ ዞባ 1፣ ዞባ 2፣ ዞባ 3 ኩናማ ክቕመጡ ከለዉ፣ ዞባ 3፣ ዞባ 4፣ 6 ግን ከበሳ ክቕምጡ እንከለዉ፣ ኖ፣ ኖ፣ እዚኦም ኤርትራውያን ኣሕዋት እዮም፣ ኣይትፈላልይዎም፣ ብሓንሳብ ክቕመጡ ኣለዎ ኢልኩም ሲ ስለምንታይ ካምፔን ላቢ ዘይገበርኩም? ኦኬ። እዚ ኦኬ። ንኣብነት ኣነ እንታይ ጽቡቅ እዩ። ይብለካ፣ ኣብ ብትግርኛን ብኩናማን ትገብርዎ ፕሮፓጋንዳ ይፈላለ እዩ። ንኣብነት እዚ፣ ትማሊ ኣብ ወብሳይት ናትኩም ተጠቂዑ ኣብ ቮይስ ኦፍ ኣሜሪካ ኢንተርቪው ዝገበርካዮም ብትግርኛ ተጻሕፈን ብእንግሊሽ ተጻሕፈን ብኩናማ ተጻሕፈን ነንበይኑ እዩ። ኣብቲ ብኩናማ ተጻሕፈ እቲ ኣነ ብቕትለት ዝኽሰሰሉ ተሓቲተ መልሲ ሂበሉ ኣለኹ። ብትግርኛን ብእንግሊዝን ግን ኣብ ቮይስ ኣሜሪካ ኢንተርቪው ገይሩ ኣሎ፣ ስቴይ ቱን ጥራሕ እዩ ዝብል። ሕጂ እንታይ እዩ ኣነ ማለት ሲ እንተ ደኣ ሰብ፣ ማለት ኩናማ ምሳና ተቓሊሶም እዮም። ኣነ ኣብ ጀባ ከለኹ መቓልሰይ ነይሩ፣ ናቲጋላ ዝበሃል ኣብ ክፍሊ ሙዚቃ ፒያኖ ዝጻወት። I feel it like my brother ናይ ኩናማ ጉዳይ። ሕጂ ሰብ ከኣኒ ኣብዚ ናይ ኩናማ ሽግር እንተ ደኣ እዚ ሽግር ንሪኦ ዘለና፣ ኣነ ዝኣምን ኩሉ ኤርትራዊ ሓደ ዓይነት ሽግር ኣሎ ኢለ ዝኣምን፣ ግን ፍሉይ ሽግር ኣሎ እንተ ደኣ ዝበሃል ኮይኑ ኮርኔሎስ፣ ኦኬ። እዚ ሳይድ ኢሹ ደው ክተብሎ ኣለኩም። ንህዝቢ ዘናቆት፣ ንህዝቢ ዘጸላለ፣ Alright። እዚ ጽቡቅ ኣይኮነን። እቲኣ ላስት ፖይንት ዓንተይ ዝሓተትካ ንሕቶ፣ ውድብና ኣብ ከምዚ ደረጃ ኣይንበጽሐን ነይሩ ገለ ትብል ነርካ። ኣብዚ መጺኦም ደቂ ኩናማ ካብ ሽመልባ ኣብ ፈስቲቫላት ናይ ኤርትራ እዮም ዝስዕስዑ ሙዚቃ ዘብሉ። ሕጂ ሲ፣ እዞም ኩሎም ምሁራት ኣነ ፈልጦም እየ። በዓል ሙሴ ወዲ ዮናስ ወዲ ጀርማኖ ናሲ፣ በዓል በኺት፣ ገዛ እርሳ ማርያ ሕጂ ኣብቲ ውድብ ምሳኻ ዝነበረት ዝተኣሰረ ሰብ እያ። ብዙሓት በዓል ፊሊፖ ገለ ምሳኻ ገለ ዝበሃሉ ኣለዉ። ምስ ውድብ ናትካ ሕጂ ሲ ኣብ ከምዚ ደረጃ በጺሕና ኣለና ምባል ከኣ መልሲ ንዓይ ሳቲስፋክተሪ ኣይኮነትን። ንምንታይ፣ ንህዝቢ ኤርትራ ከምዚ ሕጂ ነዲርና ኣይንፈላለ ንብል ዘለና፣ ነቶም ኩናማ ከኣ ኣብ ክልተ መቒልካዮም ኣለኻ ቀርኒ እቲ ውድብ። ኦኬ። ንምንታይ እሞ ኦኬ፣ ሕጂ ዳንኤል መዕጸዊ ግበረለይ፣ ግዜ የብለይን። ፖይንት ከኣኒ ኣተሓሳስባ እንታይ መጺኡ ኣሎ? ንሕና እቲ ድሕሪ ነጻነት ዝነበረ ግፍዕታት ኣብ ልዕሊ ኩናማ ንዓና ጥራሕ ታርጌት ዝገበረ መስለና ነይሩ እምበር፣ ሕጂ ግን መንግስቲ ኤርትራ ንኩሉ ህዝቢ ኤርትራ ታርጌት ዝገብር ስለ ዘሎ፣ እዚ ናይ ኩናማ ዝበሃል ምንቅስቃስ እውን ኣየርብሓናን እዩ፣ ምስ ኤርትራ ንሕዋትና ከም ከምቲ ብግዜ ገድሊ ተቃለስና ናይ ከምኡ ዓይነት ሙቭመንት ክንጅመር ኣለና ዝብሉ ደቂ ኩናማ ከዓ ኣለዉ። እዚኣ ከዓ እንታይ ትብለኒ ክብለካ ደሊ። Thank you very much. All right. Thank you. በዚኣ ክጀምር፣ ብኣ ክጀምር። በዛ ሕጂ መጨረሻ ኣምፅዋ ዘሎ መሰሎም እዩ፣ መሰሎም እዩ። ከማ ገይሮም ክውድቁ ንብሄረ ኩናማ በዓ በታ ደምሓኮ ዝኸዳ መስመር ኣይኮነን፣ በቲ ንሕና ንብሎ ዘለና መስመር ክንከይድና ዝብሉ እንተኮይኖም መሰሎም እዩ። ማንም ዝዕግቶም የለን። ካልኣይ ንሕና ከም ውድብ ትግርኛን ሻዕብያን ዘይፈሊ መሪሕነት ነይሩና እዩ። ሰሪሕናሉ፣ ሰሪሕናሉ። ሎሚ ተራ ተጋዳላይ ትግርኛ መን ምዃኑ፣ ትግረ መን ምዃኑ፣ ብፃዩ፣ ሓዉ፣ ዝሓብኦ፣ ማይ ዘስትዮ፣ ምግቢ ዘቕርበሉ ሕብረተሰብ ምዃኑ ዝተረዳኣሉ እዋን ኢና በፂሕና ዘለና። ክንሰርሓሉ ኣለና። ሰሪሕናሉ ኢና። እታ ፕሮፓጋንዳ ትብላ ዝነበርካ ቅድሚ ሕጂ እንተዛ ኮይኑ ወለ ቅድሚ 8 ዓመታት ትብላ እንተኮይንካ ፅቡቅ። ሎሚ ሓሲሱ ከምኡ ዝበሃል ነገር የለን። ስትራቴጂክ ፖለቲካል ፓርትነርሺፕ እንታይ ምዃኑ ዝፈልጥ ዩኒት ኣለና፣ ዝፈልጥ መሪሕነት ኣለና፣ መሪሕነት፣ ዝፈልጥ ኣባል ኣለና። ስለዚ በዚ ኣይትሰከፍ። ንሕና ኣንጻር ህዝቢ ንህዝቢ ዘናቁት ፕሮፓጋንዳ ጌርና ኣይንፈልጥን፣ ኣይንገብሮን። ቅድሚ ሕጂ እውን፣ ንቅድሚት እውን ኣይንገብሮን ኢና። ሓንቲ ንሳ፣ ከም ፌስቲቫላት ዝበልካየን ፌስቲቫላት ንሕና ደንበ ተቃውሞ ኢና፣ ደንበ ተቃውሞ ኢና ንራኸብ። በቃ ናይ ስርዓት ህግደፍ ኣብ መድረክ ምኻድ ኣየድለናን። ከምኡ እንተኮይኑ እታ ንምንታይ ንጋደል? ምስ ስርዓት ህግደፍ ኣፈላላይ ዘይሃልዩና ንምንታይ ንጋደል? ኣፈላላይ ስለ ዘለና እዩ። ናይ ህግደፍ መድረክ መድረክና ኣይኮነን ኢልና ኢና ፈሊና። ስለዚ ንሕና ምስ ደንበ ተቃውሞ ክንከይድ ንኽእል ኢና። ኣፈላላይ ክህሉ ይኽእል። ውዚን ኣፈላላይ ናትካ ምስ ደንበ ተቃውሞ ፅቡቅ ጌርካ፣ ተላፊንካ ትኸይድ። ፀገም ዘሎ ኣይኮነን። ኣብ ናይ ስርዓት ህግደፍ መድረክ ግን መድረክና ኣይኮነን ኢና ንብል ዘለና። ኣብ ሬሳ፣ ኣሕዋትና ኣብኡ ክንሰስዕ ኣይንደልን ኢና ንብል ዘለና። ንምንታይ ንስስ ንገብር? ንምንታይ ንድፋእ? ናብኡ ክትከዱ ኣለኩም ዝብል ነገር ንምንታይ ይመፅእ? ናትና መሰልና እዩ ንሱ ከዓ። ስለዚ በዚ ጌርና ተሪእናዮ ይሓይሽ። ኦኬ። በከማ ዓይነት ኣገባብ ጌርና ንኺድ። ክልተ ሕቶ ማይ መጨረሻ ኣለዋኒ። ያ። ሰዓት ስለ ዝኣኽለና ዘሎ፣ ኣቶ መንቀርዮስ፣ መጻኢት ኤርትራ እንታይ ዓይነት ቅርጻ ወይም ናይ ሓድነት ኣኽባር እንታይ ከተማልእ ዘለዋ ይመስለካ? ኦኬ፣ መጻኢት ኤርትራ ክልተ ነገራት ከማልእ ኣለዎ። ክልተ ነገራት። ሓደ፣ እዚ ፖለቲክስ ኦፍ ኤክስክሉሽን ዝበሃል ካብ ግዜ፣ ተጋድሎ ሓርነት ኤርትራ ጀሚሩ እንደገና፣ ናብ ህዝባዊ ግንባር ሰጊሩ ሕጂ ከዓ ኣብ ውሽጢ ደንበ፣ ኣብ ውሽጢ ኤርትራ፣ ኣብ ውሽጢ ህዝብና ሰፊኑ ዘሎ እዚ ኤክስክሉሽን ዝበሃል፣ ነፂልካ፣ ፖለቲክስ ኦፍ ኤክስክሉሽን ክተርፍ ኣለዎ። እዚኣ ሓንቲ እያ። በቃ ንሳ እንተ ኣትሪፍናያ፣ እንተ ለጢፍና፣ ንሳ ኢንክሉሲቭ ኣኮሞዴቲቭ ዝኾነ ፎርሙላ እንተ ኣምፂናያ፣ ኤርትራ ክትድሕን ትኽእል እያ። ናይ ኤርትራ ኣብዚ እዋን ዘላ ኤርትራ ከም ቅድሚ ሕጂ በቲ 30 ዓመት ተቃሊስና ዘረጋገፅና ኤርትራ ኣይትኸውን እያ። እዚኣ ክንልብም ኣለና። ኩሉ ሰብ መሲሑ እዩ መሰሉ ዝደሊ ዘሎ ደረጃ እዩ በፂሕና ዘለና። ኤርትራ ሎሚ ፅባሕ ክነረጋግፃ ንኽእል ኤርትራ ሓያል ኤርትራ ብጣዕሚ ዲሞክራቲክ ኤርትራ እንተዘይኮይና ፍራጃይል እያ ትኸውን። በቃ ሶቨሬኒቲ ናይ ኤርትራ ፍራጃይል እያ ትኸውን። ትኸውን ኣላ ሕጂ እውን ረኣይዋ። ስለዚ ፖለቲክስ ኦፍ ኢንክሉሲቭ ዝኾነ ፖለቲካ ከመይ ጌርና ነምፅእ ኣባ ንዝራረብ። ኣባ ቶለራንስ ክንገብር ኣለና። ቶለራንስ ክህልወና ኣለዎ። ቶለሬት ክንገብር ኣለና። እንተዘይኮይኑ፣ ያ፣ ተባሊእኻ፣ ተነኻኺብካ ትበፅሖ ነገር የለን። ኤርትራ without ኩናማ is incomplete. ኤርትራ without ትግርኛ is incomplete. ኤርትራ with either nationality minus either nationality is incomplete. እዚኣ ንፍለጣ። ኢንኮምፕሊት ኮይና ኮምፕሊት ክንገብራ እንተኮይና ኢንክሉሲቭ ክንከውን ኣለና። ካልኣይ እዚ ፖለቲክስ ኦፍ ሄትሬት ዝበሃል ነገር ክነውፅኦ ኣለና። እዚ ፖለቲክስ ኦፍ ሄትሬት ክልቲኦም ውድባት እንደገና ንሶም እዮም ጨረሶም ኣምፅኦም። ክሳብ ሕጂ ከም ህዝቢ፣ ህዝቢ ከም ህዝቢ ኣይፀልኦን ኢኻ ቶታል። ህዝቢ ከም ህዝቢ ከመይ ገይሩ ይፅላእ? ስርዓት ኩናማ ከም ኩናማ እኳ ይፀልኦ ዘሎ። ራይዎ። ራይዎ። ስለዚ ኦኬ። እዚ ፅልኣት ዝበሃል ፖለቲካ ኣብ ውሽጢ ኤርትራ ክፅረግ ኣለዎ። እዘን ክልቲአን ነገራት በቃ። እዘን ክልቲአን ነገራት እንታይ ጌርና መጻኢት ኤርትራ፣ እዘን ክልቲአን ነገራት እንተዛ ኣልጊስናየን መጻኢት ኤርትራ ንሱ እያ ዘላ። ኣነ ከማይ እየ ዝኣምን። እዘን ክልተ እየን። Okay, I got my last question. I'll be back in couple minutes. Let us enjoy this music. 88.1 CKDU, Voice of Eritrea. ክቡራን ሰማዕትና፣ ንዕዱምና ንጋሻና ብኽብረት ሕቶ ምቕባርኩም፣ ከምኡውን ኣቶ ቆርኔሌዎስ ብኽብረት ምምላሱ ምስጋናና ነቕርብ። ኣብዚ ቦታ እዚ ዓዲምና ጋሻና ክነምጽኦ ከለና ብዛዕባ ጠቓሚ ዝኾኑ ኩነታት ክንመሃር ወይ እንተዘይኮይኑ ካልእ ዓይነት መድረኽ የብልናን ድምፂ ኤርትራ። ኣቶ ቆርኔሌዎስ፣ ድምፂ ኤርትራ ብመንገዲ መስከረም.net ሰሙናዊ ዘቃልሖ ትከታተሎ ክትከውን ተስፋ ገብር። ኣብዚ ቀረባ እዋን ንጋባእ ዝብል መድረኽ ከፊትና ነርና። ንጋባእ ኩሉ ኤርትራዊ ብሓባር ብዛዕባ መጻኢት ኤርትራ ክዘራረብ፣ ከምኡውን ለውጢ ኣብ ኤርትራ ዘይተርፍ ስለ ዝኾነ ንቀረብ ይብል። ርእይቶኻ ብዛዕባ እዚ እንታይ ይመስል? ኦኬ፣ ጽቡቕ፣ እታ ፕሮግራም ይከታተላ እየ። ጽቡቕ እዩ። ንምንታይ ንጋባእ ዝብል፣ ብናተይ ርእይቶ ሓደ ካብቲ ጃንግል ፖሊሲ ወይ ናይ 60ታት ፖሊሲ ካብ ወፂና ቪዥነሪ ዝኸይድ መስመር ክንሕዝ ክንጋባእ ኣለና። ካብቲ ዝጸንሐ ደውታ ክንወፅእ እንተኮይንና ክንጋባእ ኣለና። ንምንታይ፣ እቲ ክንጋባእ ከለና እቲ መድረኽ፣ ብዙሕነት ዝኣስሮ ስለ ዝኸውን፣ ብዙሕነት ድርጅቶታት፣ ብዙሕነት ብብሔራት፣ ብዙሕነት ብውደባ፣ ብዙሕነት ብባህልታት፣ ናይ ቶለራንስ ባህልታት እውን ስለ ዝኸውን፣ ተፀዋዊርና ንኤርትራ ዝጠቅም፣ ንመጻኢ ኤርትራ ዝጠቅም ፎርሙላ ከመይ ትምጻእ ተባሂልና ብምግብባእ ጥራይ እዩ ዝፍጸም። ካብዚ ወጻኢ ዝኾነ የለን። ኣብ መጨረሻ ከዓ እቲ ብዙሕነት፣ ካብቲ ብዙሕነት እዩ ዓይነታዊ ለውጢ ክመፅእ ዝኽእል። ሪፋይን ዝኾነ ኣተሓሳስባ ክመፅእ ዝኽእል ካብቲ ብዙሕነት እዩ። ስለዚ ካብቲ ኳንቲቲ እዩ እቲ ኳሊቲ ክመፅእ ዝኽእል። ስለዚ ክንጋባእ ከለና ብብዝሒ ብሓንሳብ ተጠርኒፍና፣ እተን ኦፒኒየን፣ ኩለን እተን ኣተሓሳስባታት፣ ዲፍረንት ኦፒኒየንስ ኣምፂና፣ ኣባ እንተ ተቐጣጢፍና፣ ኣባ እንተ ተመሃሂርናሉ፣ እዚኣ መጋበያ ናትና ንረብሓ ንመጻኢ ዲሞክራሲያዊት ኤርትራ ክትኸውን ትኽእል እያ። ስለዚ እቲ መደብ ይበል እዩ ክብል ይኽእል እየ። ተበጻሕኩ። ኣይ፣ ታንክ ዩ ሚስተር ቆርኔሊዮስ። ምናልባት ካብዚ ትሕልፎ ለበዋ እንተ ደኣ ሃልዩ፣ እንተ ዘይብልካ፣ ናይ ሎሚ ምሸት ቃለ መጠየቕ ኣብዚ ክንዓጽዎ ኢና። ኣድላይ ኣብ ዝኾነ ግዜ ኸኣ ምናልባት ኣብ ዘለኻያ ቦታ ደዊልና ክነቕርበካ ክንፍትን ኢና። ጽቡቕ፣ ኣነ ዝብሎ ነገር ሓንቲ የለን፣ ግን ክልተ ነገራት ኣብ ኤርትራ ይንጸባረቓ ኣለዋ። ሓደገኝነት እቲ ኣብ መንጎና፣ ኣብ መንጎ ኤርትራውያን ዘሎ ጽልኣት ክጠፍእ ኣለዎ፣ ክነጥፍኦ ኣለና። እቲ ናይ ጽልኣት መንፈስ ክጠፍእ ኣለዎ። ንሱ ኸኣ ሓቢርካ በቲ ናይ መጋበያ፣ ንጋባእ ዝብሎ ዘለኹ መስመር እዩ። ክነስፍሖ የብልናን፣ እቲ ጽልኣት ክሰፍሕ የብሉን። ክንደማመጥ ኣለና። ንሳ ንገብራ የለናን። ስለዚ ኣብታ ናይ ንጋባእ ትብልዋ ዘለኹም መስመር ንሳ ነምጽኣያ። ናብ ቅድሚት ንሳ ኣምጺና፣ መጢጥና ኣምጺና፣ እዚ ጽልኣት እዚ ከመይ ጌርና ንውግዶ ዝብል ኣባ እንተተመያይጥናላ ዝሓሸት ይመስለኒ። እታ ንጋባእ ዝብል። እታ ካልኣይቲ እውን፣ እታ ፎርሙላ ናይ ዳይቨርሲቲ፣ ናይ ኤርትራ ዳይቨርሲቲ ሃብትና ክኸውን ኣለዎ። ብኡ ክንኮርዓሉ ኣለና እምበሪ፣ ዳይቨርሲቲ እንዳሃረምና፣ ዳይቨርሲቲ እንዳኣጥፋእና፣ ዳይቨርሲታት እንዳኣጽነትና ክንከይድ እንተኾይንና ጸገም እዩ። ዱዋሊዝም ትርጉም የምጽእን እዩ። ዱዋሊዝም፣ ዓረብ፣ ትግርኛ፣ ክርስትያን፣ ሙስሊም፣ ገለ ዝበሃል ዱዋሊዝም ንኤርትራ ትርጉም የብሉን። ዳይቨርሲቲ እዩ። እቲ ዳይቨርሲቲ እሞ ንርኣዮ፣ ነቲ ዳይቨርሲቲ ንሓብሖቦ። ስለዚ ንጋባእ ኣብ ትብልሉ እዋን፣ እዘን ነገራት ኣብ ግምት እንተእቲኹመን፣ ናብ ኩሉ ክሰፍሕ ዝኽእል፣ ክበጽሕ ዝኽእል ርእይቶታት እንተ ዘርጊሕና ዝሓሸ ኮይኑ ዝስምዓኒ። ንሱ ጥራይ ክብለኩም ይኽእል። በቃ፣ ጽን ኢልኩም ስለ ዝሰማዕኩምኒ ምስጋናይ ወሰን የብሉን። ንናዝ፣ ንወዲ ጀነራል ጎይቶም ምስጋና ከቕርበልኩም ይፈቱ። ንክልቴኹም፣ ስለዚ፣ ነቶም ኣሕዋትና ኣብዚ ወላስ ጽቡቕ ይኹን ሕማቕ፣ ርእይቶኹም ዝሃብኩምኒ ምስጋና ክበኩም ይፈቱ። ኤርትራዊነትና ቀጻላይ እዩ። ሕውነትና ቀጻላይ እዩ። ኩልና ንለውጢ ከም ዘለና ንበገስ። ኣመስግነኩም። Thank you very much። ጽቡቕ ምሸት፣ ርሑስ በዓል ነጻነት። ኣብ መጻኢ ግዜ ኣብ ንጋባእ ንኣትወሉ፣ ኣብ ዘለኻዮ ቦታ ደዊልና ከነሳትፈካ ተስፋ ንገብር። የቐንየልና ኣቶ ቆርኔሎስ። ሰላም በሉ። ሰላም። ጽቡቕ ምሸት። ክቡራን ሰማዕትና፣ ናይ ሎሚ ምሸት ፕሮግራም ኣብዚ ንውድእ። ድምፂ ኤርትራ ንሰለስተ ሰሙን ዝኸውን ኣብ መገሻ ስለ ዝርከብ፣ ንሰለስተ ሰሙን ዕረፍቲ ኢና። ድሕሪ ሰለስተ ሰሙን ከዓ ብዝበለጸ ጌርና ነቲ ቅድሚ ሕጂ ከነምጽኦ ኢልና ሓሲብናዮ ዝነበርና ናይ ኣብርሃም ተኽለ፣ ከምኡ ንባብ ግጥሚ ብኣቶ ግርማይ ካሕሳይ ናይ ኣቶ መልኣከ ከነቕርብ ኢና። ካረንት ኢሹ ተተኺቡን ከምኡ ኣይክንገድፍ ኢና። ዝኾነ ኮይኑ ግን ርሑስ ዮሃና፣ ዮሃና ንኹላህና። ሆፕፉሊ 2016 ከዓ ክንጸንሕ እሞ መበል 25 ዓመት ነጻነት ናይ ኤርትራ ከዓ ዝበለጸን ሰላምን ፍትሕን ዘለዎን ሕግን ዘማልአት ክትከውን ተስፋ ንገብር። ንኹልኹም ጽቡቕ ምሸት፣ የቐንየልና። What's wrong with this? 88.9 CKDU, Voice of Eritrea. Problem. CD. Did you get my CD? Sort of. Yeah, right. Well, this week, I swear. I just need to be able to print on እሺ ክብል ዋላ ተበዲለ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ክቡራን ሰማዕትና፣ እዚኣ ናይ መጨረሻ ደርፍና እያ። And tune in, R Smooth. Next is coming, R&B and hip hop DJ. Well, what can I say? Congratulations for the 24th years of independence of Eritrea. I'll be away for three Sundays, so we'll see you back. Thank you. ንምንታይ ድየ ትነፍሕ ማገረይ? ሕጉስ እንድየ ካባኺ ምፍጣረይ። ሕጉስ እንድየ ካባኺ ምፍጣረይ። ኣይቅይሮን ኣይልውጦን ሕብረይ። ምሳኺ እንድዩ ዘሎ ምስጢረይ ንኹሉ እንቋዕ ኣርከብኩሉ። ፋይዳ ይብሉን ሓሰት ተመከረ፣ ሓቂ ሓይሽ ዋላ ተመረረ። ክሰግሮ እንድየ ክንደይ ደይተሰግረ፣ ታይ ከይከውን ምስ ለባም መኺረ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ብህፃነይ ከለኹ ብቆልዓይ፣ ዋና ክምበር ቀንዲ ተፀዋዓይ፣ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ፣ ንኹሉ እንቋዕ ኣርከብኩሉ። ብህፃነይ ከለኹ ብቆልዓይ፣ ዋና ክምበር ቀንዲ ተፀዋዓይ፣ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ፣ ንኹሉ እንቋዕ ኣርከብኩሉ። ንኹሉ፣ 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 ኩሉ እንቋዕ ኣርከብኩሉ። Every week, CKDU is proud to host Youth Now.